سلام تخطاتلت نايز channel كما يتخونو تبوكت كونو ناي وتر تمنيتان بهاجنانيو لومون كم وترو أقداسن وانا وين تحستو تعتزنا لكم دبخيلنا لنا كسام مودة نايز مدب مسانا كتصنحو بخبر نعدمكم لايك بمقبار نابز مدبنا كتصنبرو ريتوخم دما زخونة زوسخ زرم تلو دما أبتو كومنت سكشن بحناس من قد قدفو يغني لنا نابلنا نايلو مارستنا بزي حدش وسانة توسين اللو زبلو وزلو خنجمر انتاي توسانة انتاي صلوها كلويو. Let's go. President in the Situation Room about what could be the final blow. The U.S. military is preparing for a short and powerful wave of strikes. Targets include the enemy's remaining military assets, leadership, and infrastructure. Iran is proving to be very stubborn. The talks seem like they are stalled. Are you getting antsy to break the ceasefire? Well, I mean, I don't know what stubborn is because really nobody knows what the talks are except myself and a couple of other people. They want to make it deal badly. In case the Iranians needed a little nudge, the Pentagon's contemplating bringing a brand new weapon to the battlefield. The mother of all كم تري وزلهم قامقانا كوينات بوق يوم جميرهم زلو دا دونالد ترامب حدش كوينات نخ جمرو تي نا أمريكا وتهدراوزي سنتكم زبلوه ناتو بلان ناي كوينات ني دونالد ترامب بريزنت خمس جبره ويون ني دونالد ترامب كم زغلص علون اتتواهي بزول مغلص دما حصيرن برتعون كوينات يوم زبلو زلو حصير زبلو زلو اب حصير غزي كودو زخولو سلا زلو ما يكونون نوي عند ريلوم سب سلا زيد قفطرايو حصير زبال كوينات يلن مخنيات مسبان كم زواغون فلتيوم اب حصير غزي كودا زخل كوينات سلا زيله حصير كوينات كنجمرينا الكايد مصا معت فخران معت هديدن يزغبر زلو وتهدراوا عقمناتهم درجا مبزحتو نابت كباب تقريبهم ملو قدم حج زي جبر وانزي تتقملنا صوار امصينا لنا بحالتيوم زلو انت خونه نتي بلانز بحال زلو بغرباد سمعوه انتاي يبلو ويون انت واحد قال بريفينغز توهبون بوليتيكانياتات انت عينت بلان كم زخونه يقلصلو يم حفشا دونالد ترامب ناب كينات كاتو كم زخلن قال كابتي كغبرو زدل زلو بوتاتات دما تتغرصك انه مخانو سمعوا امدحان ازي جداريكم زلو ازي فوكس نيوز ناي كيناتن ورا كيناتن ميديا يقدون ترامب كاباتون كابدياتهم زفل حساب يبلون دارجا ابز كينات درانايو فنزويلا يكون ايران ولا كل زرانايو زبز ميديا زرب دونالد ترامب نوعيزه تكبر بزح كلل زدلي يكونن نزعب زي نسمعوا زلنا نزوم فوكس ميديا تزاربو امو داتا اكزاكتلي كم تزبلو تخكل كم تزبلو كوانت ديكوني ازي سوم زبلو زلو نعز مسل فتنا يزقبر سلازم تايم كو قبرو زفتنو نت دونالد ترامب كو قبرو زخل مجمريا ناب حزبك شط ويم زفتنو ناب حزبك شيط الله حساب مغنياتو حزبي تقلالا زي دغفو زلو ويون عبي تصلاانت بحزب زلو كينا سلازغونه قال نجر كروب تقينم مجمريا امريكا برتو حيل خمزلوا بزو كينات كتيرو كم تخلل كتأمن كتكلالا كاسك قال كابتخن قبرو لنا قبل حجدي تتقبنا له وتهدروا عقم زبلو زلو سمعوا hypersonics, the Dark Eagle. It can hit targets 2,000 miles away. The enemy's last ballistic missile launchers are in the crosshairs. P-1 bombers have been surging into the region, and they can be armed with up to 5,000 pounds of hypersonics. It's a big payload. We're about to hit day 60 of the war. And if we're going by the book, and if you're asking Congress, that means the deadline for Operation Epic Fury expires tomorrow. But Trump could also do what Clinton and Obama did and ignore Congress and keep firing. The Secretary of War says technically we paused the clock 2 weeks ago. Is the president intending to either seek congressional authorization for the war in Iran or send us the legally required certification that he needs an additional 30 days to remove U.S. forces? Where we are in a ceasefire right now, which our understanding means حجي انتاي يوم زبلو زلو مجمريا تي كونغرس بحالنا امريكا بايتو ايدو كم زخل ابز قداي زي زاربلو سلازي السفري هو مالو كسمعكم يا تي امونغوم زلو ديبيت سلازي دونالد ترامب نفسه سمعتي صقع على سلو زلو تكوينات تغلاتيفو قال تا شورت تبل لكابيات متزلا كالاي اصوار كم زتريو زلهم حدش اصوارات كتقوم مخانوم يوم زهددو زلو I don't think حدش اصوار بيران هجيب فلوي لو خمس زخل وتهدراوي عقمي كتقوم زخلو كم زي كوني فلاتيو قصيلهم تي political debate بامريكا نزحلفسو سمعتي
ኣብቲ ሕግና ኣሜሪካ ሱሳ መዓልቲ ፕሬዚደንት ብዝኾነ ይኹን ስልጣኑ ኩናት ክገብር ክእሉ ድሕሪኡ ግን ናይቲ ኮንግረስ ኣፕሩቫል ኣብ ኮንግረስ ክሽየጥ ክኽእል ኣሎ እቲ ሓሳብ እቲ ኮንግረስ ድማ ናቱ ድምፂ ከስምዕ ክኽእል ኣሎ እንተኾነ ከሽክዑ ክፍትኑ ከም ዝኽእሉ እቲ ምቁራፅ ተኽሲ ጌርና ከለና ዝኸሰርናዮ ግዜ ድማ እቲ ኣብቲ ሱሳ መዓልቲ ክቕነሰልና ኣለዎ ዝመስል ዘረባ እዩ ዝስማዕ ዘሎ ስለዚ ብዙሕ ትሪክስ ይፍትኑ ከም ዘለውን ኮይኑ ተሪፉ እቲ ጉዳይ ናብ ኩናት ገፁ ናይ ምኻድ ተኽእሎ ዘሎ ዓብዩ እቲ ኣብ ኩናት ክገብርዎ ዝደልዩ ዘለዉ ድማ ዝተፈላለዩ ሕጂ እንታይ ክሃርምዮም ኣብቲ ኩናት ዝሓስቡ ዘለዉ ኣብተን ሓፀርቲ መዓልትታት ድብልዎን ዘለዉ ፅነ ኢለ ከርእየኩም እንታይ እንታይ ክገብሩ ከም ዝኽእሉ ሓንቲ ግን ኣላ እቲ ኮንግረስ ዝበሃል ድሮ ተቃውሞታቱ ጀሚሩ ኣሎ with the war against Iran, with gas prices moving higher yet again, and the president's allies trying to buy him more time to end the conflict and avoid a messy showdown with Congress. It comes as Defense Secretary Pete Hegseth and Joint Chiefs Chairman General Dan Kane defended the scope, mission, and price tag of the war as they were grilled by lawmakers on Capitol Hill for a second straight day. Hegseth also telling senators the ongoing ceasefire has paused the clock on the constitutional requirement that the president come to Congress at the 60-day mark of this war, which would be tomorrow. ብሓፈሻ ከም ትሪእዎ ዘለኹም ካብቲ ኩነታት ክሓድሚዮም ዝፍትኑ ዘለዉ ኣብቲ ቅድሚ ኮንግረስ መጀመርያ ኣብቲ ናይ ኣርምስ ኮሚቲ ዝበሃል ቀሪቦም ብዛዕባ እቲ ኩናት ኣድማዕነት ናቱን ከመይ ከም ዝኾነን ክንደይ ወፃኢታት ገይሩሎ ክንደይ ኣፅዋራት ኣጥፍዮም ኣለዉ እንታይ ዕላማ ጨቢጦም ንዝብል ዳርጋ ነቲ ሚኒስትር ምክልኻልን ነቲ ሓላቓ ናይቶም ሰራዊትን ዝብልዎ ዘለዉ ከም ሕሱም ኣብኡ ግሪል ገይሮሞም እዩ ዝበሃል ጠቢሶሞም እዮም ቀጥቂጦሞም እዮም ስለዚ ኣብቲ ዝግበር ዝነበረ ዲቤት ድማ ንህዝቢ ክዕግብ ዝኽእል መልሲ ከም ዘይሃቡን ብግምጣሉ መዓት ሕቶታት ዝፈጥርን እቲ ዝግበር ዘሎ ዳርጋ ተቐባልነት ናይ ህዝቢ ምናልባት ዝነበረውን መሊሱ ከም ዝጎድሎ ምክንያቱ ነቲ ኣገደስቲ ሕቶታት ክምልሱ ከም ዘይከኣሉ ዘርኢ ኩነታት ሕጂ እቲ ባይቶ ናይቲ ሃገር ድማ እንታይ ክብል እዩ ኣብዚ ስምዑ authorization for the war in Iran or send us the legally required certification that he needs an additional 30 days to remove U.S. forces from the war. Ultimately, I would defer to the White House and White House counsel on that. However, we are in a ceasefire right now, which I understand the statute. Because this isn't a war. It's time for Congress to weigh in on the war in Iran, especially now that we're past the 60-day threshold. I don't ሕጂ እንታይ እዮም ዝብሉ ዘለዉ እቲ ቅድም ዝትግበር ዝነበረ ኩናት ከም ዘይኮነ እዮም ዝብሉ ምክንያቱ እቲ ኮንግረስ ዝበሃል ናይ ኣሜሪካ ስለዘይኣወጆ ኩናት ኣይኮነን ስፔሻል ኦፕሬሽን እዩ ገለመለ ብኮሚኒቲ ኤፒክ ፌሪ ኦፕሬሽን ኤፒክ ፌሪ ገለ ዝበሃል ዝነበረ ምንታን ኩናት ከይብልዎ ዝበሃል ዝነበረ እዩ ስለዚ እቲ ሽም ካብኡ ይመፅኡ እንተኾነ ዶናልድ ትራምፕ መልሓሱ እርኑብ ስለዘይኮነ ካልኣይ ድማ ምስጢር ክዓቁር ዓቕሚ ስለዘይብሉ ኩናት ምዃኑ ተደጋጋሚ ሓደ ግዜ ዘይኮነ ተደጋጋሚ ገሊፁ እዩ سمعوا خبافو. The war any more complex than it already is. Oil will be coming down. That's just a matter of war. The war itself is being prosecuted as well as anybody has ever seen. We got a war going on. The war is proceeding very, very strongly. I won't use the word war because they say if you use the word war, that's maybe not a good thing to do. They don't like the word war because you're supposed to get approval. So I'll use the word military operation. The war in Iran is going along swimmingly. That's the way war goes, right? Military operation. I don't call it a war. It's rather have a military operation where really, Iran is dying to make a deal. كم تري وطنكم أو كندي أقاطعمي كوينات كم زخانين أبتكال داي بلودما كوينات كيتبل إلو ما تنكي قوم مسلو زنبريو كم خي بحال كم هم سبحال ملكة النار أي زارب زلو سلزي إذا كوينات زي حقاونتو تقبلت ناتو تراي يكون حقاونت ناتون بزح ملكة حتى زلو ويو حجد ما تحقاون زي حقاون زي زخانة مخانة عوان تزمس أرلهم شلال مبلوان يرم عواد كاسل زي اللي تسأقام زلو سلزي ብዙሕ ዓይነት ኩናት ኣካይዶም ነዝኾነ ይኹን ለውጢ ክመፅእ ዘይከኣለ ሕጂ እንታይ ስለ ዘሎ ወይ እንታይ ፍሉይነት ስለ ተረኣየዩ ናብቲ ኩናታት እዮም ለውጢ ክገብሩ ዝፍትኑ ዘለዉ ንዝብል ብዙሕ ሕቶ ሕጂ እቲ ቀንዲ ህዝቢ ነቲ ኩናት ብኸመይ ይርኢ ኣሎ fully appreciate how much the American people do not support this war. It is an unauthorized war. Normally, when you come to Congress, it's a way for the American people to be part of that discussion. The American people, particularly in my state of New York, are upset for a lot of reasons. First of all, this war is costing so much money. Over $25 billion already, estimates $1 billion a day, and they're feeling it every single day at the gas pump with higher prices for both fuel, for diesel.
بحفشا التكوينات بحزب دقف زي بليو نمنتا علامة يقبر كم زلو نتصور يكونن زلو قبل لي دما تي زي نتصورنت علاماتاتو زي نصور علاماتاتو زي هرم زلو كم دما مع تحسوتن مدنقارات زقبروا زلو لما نبابرونا حزب أمريكا دما حجي قاس بقاس كم معلتنا معلتي ممليسو ناقونت أول نحممون زخيز زلو كيناس لزغوني أغلالا دقفنا حزب زي بلو كينات يقوم تكايدو زلهم سلمتاي تناوحوا وخم زلهم ونردو أيكونن أبي مزبز أحكم يخم تطو كتبلون ردو أيكونن يمزولو زلو سلازي بكل مدايك كتمت كله انترفك سارة مخصب زي بلو كيناتي زبحال زلو بوغن أمريكا كرهولو جن إسرائيل نزو كيناتي دالي ولو حتصير كينات كم زي كونون ملكت على يمزبلو زلو مهنياتو أزيك الجفات صوارنا بإسرائيل يأتلو بزحات صوار يقارن له كأمريكا زركا أسوارنا بإسرائيل يأتلو سلاز إسرائيل التكوينات كنا وحلو زغل زبالة كله تقبر كم زلان إذن فلطو دونالد ترامب دما نتكوينات تطو قبلو يو إلكا كتزاربولو تخل كونتات يلن سلازي بيمانن تقامنت أميتكا كوينات تقصليو التكوينات كقبروز دلو زلو نتصور زخون استراتيجي زلو ويكونن يقداس نتكوينات نقصلو بخل من قدي دفيت كم زلو يمزو نقرو زلو I haven't seen anything نتكوينات تطو قبلو زخل بوغن إيران نتكوينات زي بخميت بيولو بزح ميدياتات كم نسمع زلنا إيران فرز بحالي باللومن ني دمت زلو كونات كقطمو مخانم نعامس أنا زعينة زربا ونسمع لنا سلمتايكم يخونا لون دونالد ترامسي مواصو زي هبوي يمزبلو بزحات يمزلو مهنياتو اكزيت كقبر كابت كوينات كوتس انت دليون كم زي وتس يقبروا ولو يوم زخا صبغا يكونن زبلو سبات الله مهنياتو مودتا تمثللاخ نابيك كم زخل نبعلو السوم فرز لدفتر زلو President Donald Trump has said that he's going to stick with naval blockade of Iranian ports. He claimed that it was incredible and that the Iranian economy is crashing. Iranian Parliament Speaker Mohammad Bagher Ghalibaf has dismissed the idea of effectively blocking Iran. In a post on X, he highlighted the country's extensive land and maritime borders. He said, and I'm quoting him here, "If you build two walls, one from New York City to the west coast and another from LA to the east coast, the total length will be 7,755 kilometers, which is still about 1,000 kilometers." بحفشا انتايم زبلو زلو ني إيران كتعصوا بعصوا غيركا كسعرات حسبو زلخا مجمريا جغرافيا يردأ كانديو ولا بعين اللوجستيكس كرا خلو ولا ونخد قبرون تي نا إيران بلوك سرع زي كالمخانو بستفل عليه كم وازا كم جوكنا قبرو بيلا جيروم يوم زهر بوم زلو بفلاي أبتاع تقاقمانا ميديا ندونالد ترامب تعمية ما شجرهم مزلو ولا نتي ميديا نا أمريكا مرة شجرهم مالو قال بليغو فيديو نا قبرو أبزي جنتايب للو if you build the two walls, one from New York to the west, from New York to the west coast, and another from LA to the east coast, the total length will be 7,755 kilometers, which is still about 1,000 kilometers short of Iran's total borders. ስለዚህ ንኢራን ክትዓፅዋ ትሓስብ እንተለኻ ይብልዎ ኣለዉ ካብ ምብራቕ ናይ ኣሜሪካ ክሳብ ምዕራብ ናይ ኣሜሪካ ሓደ መንደቕ ካብኡ ድማ ንድሕሪት ተመሊስካ ክልተ መንደቕ ማለት እዩ ንኢራን ክትዓፅዋ 1,000 ኪሎ ሜትር ክተርፈካ ይብልዎ ኣለዉ ስለዚ good luck blockading a country ነዛ ሃገር እዚኣ ዓፂኹም ክስዕሩ ትሓስብዎ ዘለኹም ፅቡቅ ዕድል ኢና ንምንየልካ እናበሉ ኣሽካዕላ ዝፃወትሉ ኣለዉ እዚ ዘረባ እዚ ድማ እዚ ናይ ፊሎዞፊካል ዝኾነ ዘረባ ብተደጋጋሚ ንኢራናውያን ማራይ ነቲ ናይ ኣሜሪካ ነቲ ኩናት ዘይደሊ ዘሎ ቤላ ገይሩ የስሕቆም ኣሎ ኣብ ጎኖም ድማ ናይ ኢራን ድማ ደገፍ ናይ ህዝቢ ንክትረክብ ይገብራ ኣሎ ከምዚ ዓይነት ሚድያ ሕጂ ዝበኩም ቪድዮ ከምዚ ብዛዕባ ኢራን ክግበር ኣይትፅበዮን ኢኻ ኣብዚ ምዕራባዊ ዓለም with the strongest navy in the world. How is the US, with the strongest navy in the world, There's nothing in the world like it. struggling against a much smaller adversary? The contest of who controls the Strait of Hormuz is exposing the vulnerabilities of shipping lanes and also big navies. You don't need a navy to do naval warfare anymore. Modern warfare has already changed. For decades, bigger always seemed to be better. But is size the only thing that matters when dealing with modern threats? Why can't the US just dominate the seas? There's nothing like the fighting force that we have. Roam the seas, it's called the United States Navy, and there's nothing in the world like it. That's true. The United እንታይ እዮም ዝብሉ ዘለዉ እዚ ሚድያ እዚ ሓደ ካብቶም ናይ ጀርመን ዶቼ ቬለ እንድዩ ብዛዕባ ኢራን ወይ እውን ብዛዕባ ራሻ ፅቡቅ ክዛረቡ ክትሰምዖም ናይ ብሓቂ ዘገረሙ እዮም ካብ ናይ ኣሜሪካ እዮም ዝገዱ ሓደ ግዜ እዚ ናይ ኤውሮጳ ሚድያ
أنا زقرمن مالتيو تنا أوروبا ميدياسي نتنا أمريكا وتهدروا عقمي كاب أمريكاويان لعل كندوا يخط سمن هذا حرق زيك ساعة كنديت ميديا أبحث عدة مرعي زلوا مخانو بيخات قمت الجن مجمر يعني أوروبا بتاعمي دونالد ترامب حرمهم سلز جمر زلوا قرب تلي فنتد زبالة كزارة بجميرة مالهم كمي جيري إيران زي مثلا إشتي حجر مس أمريكا بزخون يقول ملك كولا در زي كل أمريكا خمس جيرو فتت عبي الوات رايدي كونسي أسم بيدوا ونزلوا يمزبل زلوا أسم بيدوا يزلنا أمريكا زرعت ترعت زجبرت تجبرت زخونا نجر أنت انقصقصت ولا حنت جبرايك علت نيفنا تاتر إلا دونالد ترامب أف أنت تزاربه مراقب كندقل أنت مسي سلست 4 نيفي كي إيركرافت كارير استقربه كل أنت جبروا ولا حنت لو تكمت يكال بحج دما كجرمكم ولاتي كمامت أنا توتدرا أغمنا أمريكا حب إيران أمنا في الحكم زلهم أزيوم رح يقوم يوم تداليهم زلوا سلازي الزوج دايزي نبي جزء كخيد خل أمريكا دما بز حج حدش عزاته زلا ستايل أنت كتجبر تغل قد محجز جبرته مس إيران كوينهم هندبتنا تتقيمهم أن إيران بالعليا زجبر وكوينات لو تتدمسي لهم حجي إيرانسي حدا بحد تسبيم يا زلا تسأنا يا زلا سلازي تقينات حجي هندبتنا ولا أبتدي جمروا له هندبتنا تكون خلقهم كوينات كما تسمعانو كل سبيل جمد دلا أبت حدا جن أبت أولاد سبوز خنا عم فتل زنبرة أبت أولاد فتح له زغل كناتات نيري ثم رحتونا بحد بوتا كوفايم بلو نيرو كويناتي ولا كما تتخالع بتعينة جباب كما تسمع يتصبي ونيرو ميزبال نهي جن ردو زغنا كناتات يزلوا سلازي باي ذا واي حدا كابتم ناي ميليتري كونسل نايتي سكيورتي كونسل نا إيران تاي قبل تسمعين له حجز جمر كوينات ما راحتنا دا يكونوا قتليلو حجز جمر كوينات ننجستات نايزن هجرات عرب أبت بيت منجستناتهم كنت كوسينا يلو it's not just أفوتيلات قرد يكون نتهم نجسات أبيت منجستهم كان كاسلهم كم فتنينا زبل زربا أف سوشيال ميديا كزور ريالله كالك زي مسرقكم سألكم يا بصحف يريه نيره أب كالك زي كم سألكم بزخنة كم تريوز لهم تكونتات تغيير خمسة لون أمريكا دما فلوي زخنة وتدرى عقمي حزا غريبة يلا نتي زلوا كونتات نقيروا زتريوز لهم نفرت ده قالوا زي كل قد محجة تتقملي nothing new nothing special لذي إذا صورات زي بتتقامي استتقمليو ببزح استتقمليو أما إيد بحدد السدودوليو سلذي تتغرق عنو يوم تقام كفتر يوم بات نتعادو عودو كينات كغيروا زخولو يكونون زبلو أمريكاويان ليك أونتن بروفيسوراتن أزيوم زحات يوم بزعق زي دما أبزك قريبنا لكم هنا سلذي حنت ترايكس معكم انتاي كغبري دليو خمزة لو أبزيا strikes. Admiral Cooper also reportedly briefed the president on seizing the strait, a ground assault on the coastline and strategic islands, which would be a shame for Iran because today they're celebrating Persian Gulf Day. انتاي يمزبلو زلو نتي وشمت حرموز كحزوو مدب كم زلو ومن بقلب وتهدراو سقم تقيرم وشمت حرموز أو تطو زبلو لهم من قدك فتريوم كاليون تعتقرت كأنو كفتنيوم من البات مراح تقاتلون كفتنيوم تزول حدش بلان نعوز مسل مخانون نعون مقبار دما قد جفوت هدراوي مقاومة هيزون قريبا مالو وولسي انتي زقبرو زلو سلطناتو تعي كم زي كونن Heated exchange earlier, Senator. So among the military options the president was just reportedly briefed on, as we understand, and you heard Christian reporting the Defense Secretary Marco Rubio are still there. But we understand it was a series of short and powerful strikes against Iran, among other things, as well as taking perhaps part of the Strait of Hormuz in something that could involve U.S. ground troops. Do you believe that there's a coherent strategy here at this point when you hear about options like that being presented to the president tonight? Aaron, there really is no coherent strategy, which came across very vividly and graphically in the hearing today with Secretary Hegseth, and it comes across in the president's comments, which oscillate between seeming open to negotiation and then foreclosing it entirely and threatening. انتاي زبل زلو بحتر زبالة بمرحتي وتدرين مرحتي دونالد ترامب حد بلان نايتو كينات تنجير وخمسلون نتكوينات دما سخاتكم ونقل حبريتا تواهيبكم علو انتو تواهيب زلو بلان لو تكامس زخل ديو ني إيران كم بركخ زخل ديو وش متحرموس كخفت زخل ديو تخكلن يا استراتيجي ديو كم دما coherent مالت سؤال كاب بحدا كيت كحريم كاتراي دي كونسي لو تكامس زخل دي نزبلنا ولا حنتي امكو زلو استراتيجي زلو بلان اي سمعنا
كهارميهم كيدوم أبجلجل كهارم خونيهم جن بفلو يلوت كمس نيران كم بركز زغل سرعات تغير زغل وشمت حرمز كافة تغل إلتا كتزارب له تغل بلان كم زي تسمعن كم زي تنقرني زنقر زلو مبزحتهم كيلاتات نتكونات هذا كاتلو زلو دما كما يهم زبلو زلو دونالد ترامب أب إيدو زلو وزخون يكون كارديالن نتكونات كغير له زغل تازبلت أتبلو نتازل لا كونات عبت أولا غيرو بتأولا من قدي قال نقر كركم مخاله برقص إيران قبلتنت حزام وصيهم سلزلو كل السوز دليل قبروا لي يكونون جن كم نريو زلنا حجيب وتدرى عغمي تأمر تريكوين بفلو ينقر كقبروا زغل يلان بقمت علو اتن هقرات عرب كوردن زغل حدقا قليل كون كم زي كوني يوم زنقر زلو منالبات سمعوا مبزي. Or, and this is yet another insane one, special forces to get the HEU, that's the enriched uranium that's allegedly buried under 3 separate locations inside of Iran. What do you make of these 3 options here? Is there any hope that those could actually break the logjam? No. I mean, we don't even know where exactly that enriched uranium is. And by the way, they have 11 tons of it. They only have, about 440 kilograms of the uranium that's enriched up to 60%. But they have a lot of other uranium that's enriched up to 20%, a lot that's enriched up to 5%. 11 tons of it. It's spread all over the place, and we're not exactly sure where it is. Furthermore, don't you think the Iranians are going to anticipate that we might try to send in special forces teams and take away that enriched uranium, and therefore don't you think they're going to have those areas well protected? Of course they are. This is not going to work. And furthermore, even if we get that enriched uranium, they can enrich more uranium. We have to بحفشة كل البلانات دونالد ترامب زبقسو زلو لوط كم زخل كم زي كوني يمزو نقرو زلو سلسة كابتن بتي كوماندر أدميرال براد كوبرز بحالستنقري حصر زبالن حيال زخونه متقعت خنا كايدمو تعتبر دما كان عنو كالاي دما نتي وشمت حرموز تقوصاص إيرنا نخن كفتو يمزبلو زلو سالساي دما سبيشال فورسز فلو زخونه سرحي ديارو نتي اب enriched highly enriched uranium نعو منتي لهم كوز ديو تسخا كل زي نقرات كون زخلا يكون بفلايتي بزعباتي enriched uranium زبال زلو نتني كولر كون زخل ترنقر مجمريا إيراناويان دنقول لا يكونون انتاي كمصهم كم زغد فليتهم بخاميك كلاخلو يخلو يدالو لويام اتخالو كل ستيبس دما عايش يكونون سقمت كوز دي مانصارو سلازي امريكا كم زين حصر زبالا غيرا كتغبرو تخلنت نيرا ابتغزي كوينات كتغبرو مخالت نيرا زي كال سلازي نبريو حجقنا يفتنون يوم مالت هيكون سلازي كفتون يوم منالبات سلطون داي سلطون ميت خاميت اي كوني الكا انا كزارب ايكنه وقي يزي ينفنو تاكا قاطم خل زفلت يلن بزحات كيلاتاتنا امريكا جن تكونتاتتي زي حسابن ازي كبيد مخانون كان بعد البروفيسور جون مرشايمر ينقر له سلازي نباتاتهم كنقد فيناتي نتكونتات زفلتو وانت تزاربو نايتم زفلتو كان امسالكم زياده وصي زلو خيني سمعنا انت نجر كريكم يمنا بعد زي نجر زي امسانا بغطاي تتحزن كتبلونا تقول لهم جن ايراناويان كوينات اليوم ازو كوينات امريكا فنيات لهم زلان ايراناويان زي تصبيو وصي تامصي لهم الله يبحال الله سمعوا اسكزيا. The weather controls the world. For decades, conspiracy theorists have claimed that the U.S. government and others around the world were attempting to control the weather as a form of warfare. Well, tonight, that conspiracy is a fact. We're going to show you the documents that prove it. But even more shocking, the war in Iran may have proved that it isn't just a thing of the past. It's happening right now. In fact, Iran is an incredible example. Videos have poured into the newsroom showing heavy rainfall over areas across Iran. And this has been going on now for weeks. In some places, water is rushing through the streets. In other regions, they are experiencing not only massive rainfall, but even snow. Largest aircraft carrier is heading home. Sorry. Okay. إذا عم تبزرعهم زينات راين تسمعكم ماسي متشم نحنا كما منتنا أبا ملاخنا عم نزبن دينا زبيرترا ما يدما كابا باجوكو خمس مسينا نفلت باجوكو يما يزهبينا نبليرنا تقوني بأبتي ساينس كنا مهارك لنا دما ما يأمتاز أولا وكا أملاخ زفتورة تقوني تبروسس أمتاز أنا توغن ساينس كتزنو أخلقها كما يلو كم زمت ماي بصحاي حفيفو نسماي كيدو كوندنسيشن بروسيس كيرو دبنا خوينو كم بحد شي ما بسعبتنا مريت ما يكوني متصن بليرنا نزم مسرح زكن مانيبليت كغبرو زخول عقم زلوم سبات الله እዚ ዝሓለፈ 34 ዓመት ኢራን ኣብ ትሕቲ እገዳ ኸላ ሓደ ካብቲ እዚ ኩሉ እገዳን ዕፅዋን ከምኡ ድማ ዘይተኣደነ ናይ ኣሜሪካ ወታደራዊ ቤዛት ኣበይ ነይራትን መስለኩም እቲ ወታደራዊ ቤዛት ናይ ኣሜሪካ
كريكم مخالكم نيرة نو أبزي أنا راح أنت بدريكم صنعكو there was this let me show you America basis بعالم درجة زلو if I find it كابز الله مثلا زي أسكر أيوامو أبزي أنت أي رغب كون اللغة ده مش رغب كخريكم أمريكا أوكي إذا تري وزل لهم أمريكا بيزاتيو أمريكا بوتحضراو بيزس أب عالم زلو أيو أبكر أب مأكلاي مبرق زلون أوروبا زلون أجيب ببزح تري ولهم إزي بوتاتات زي ببزحي راداراتنا أمريكا عبيت راداراتنا أمريكا له إزي هاتهم دما صلاقي زنقساقسلو ملأختتاتن ميسايلاتن وتحضراو منقسقاساتن ترى يكونن زوصنعون تايدا كونتاتنا عير ناي مانيبليت ناي مقبار ناي مبليشاو ناي متمزاز عقم اللوام إيرانسي كوينات مس جمرة تأمري فتس أمان لفت عديز بهالزلو انتاي سخة نعسرتتات عمت تغلال لما يتب زي بلوم زنبرة ديغاتاتهم نقيسو ما خزننا ناي مايوم نقيسو كل نقروم دريقو أقل كتماتات تهزبي كيف توكاب تعد نخقعز زز نبرة إذا كوينات زكاب جمر تأمرات هاوزقون ماي يوردو مالو تهزبي تابنو حوان تعاصيوم زنبره ماي سلا زخونه تري ولهم نت ماي تطويلهم كميجرم يوردو خمزلو ازي وصيت ناي تكوينات بتكوينات مستقايده ايران قال كابت ماكلاي مبراق علامات هاريما كنبل كلنا هذا كابت ببزح زهرمتو نزي كلاود سيدينجز بحال ويكا دبناتات ناي مانيبليت ناي مغبار تكالات ناي امارات ناي سعوديان زنبر ولي عقدي فاتو اتستغبره مدقعته دما እዚ ሕጂ ትሪእዎ ዘለኹም ማይ በረዳ ብተዓዲ ኣብዚ እዋኑ እውን ክወሪ ጀሚሩ ኣሎ ስለምንታይ እቶም ራዳራትን እቶም ቴክኖሎጂታትን ንነፍሶም ንስዑድያን ኢማራትን ማይ ንምግባር ኣይኮነን ነይሩ ተቐንዲ ዕላማ ይበሃል ኣሎ ተቐንዲ ዕላማ ኣብ ኢራን ድርቂ ንኽህሉ ማይ ንከይሃርም እቲ ህዝቢ ሕሰብ ናቱ መሊሱ ንክገድል እዛ ሃገር እዚኣ ኣብ ልዕሊ እዛ ሃገር እዚኣ ዝወረደ ገበናት ምናልባት ድሕሪ ዝተወሰነ ዓመታት ኢራን ተዓዊታ እንተወፅያ ፊልምታት ብዛዕባ ዝጥራይ ክኸውን ዘይተኣደነ ገበናት እዩ ብርግፅ ኣብ ልዕሊ ኤርትራ ዝወረደ ገበናት እውን ብትክክል ኣይንፈልጦና ኢልና ኣይተገልፀና ኣሎ ምናልባት ግን ኣብ ልዕሊ ኢራን ዝወርድ ዝነበረ ሰብ ዘይፈልጦ ዘይተገልፀ ብብዝሒ እንተኾነ እውን እዚ ትሪእዎ ዘለኹም እዩ እዚ ድማ ንብዙሓት ኣሜሪካ እንታይ ክብሎም ጀሚሩ ኣሎ እዚ ኣብ ኢራን ኣጋጢሙ ዘሎ ትራስት ሚ ኣብ ኢራን ጥራይ ኣይኮነን ዘጋጥም ዘሎ እዮም ዝብሉ ዘሎ ኣብ ብዙሕ ቦታታት እውን የጋጥም ኣሎ a lot of questions ብዙሕ ሕቶታትን ብዙሕ እንተታትን ክመፅእ ከም ዝኽእል ዝንገር ዘሎ ስለዚ እዚ ኢራን ትገብሮ ዘላ ኩናት ዘይተኣደነ ዝተኸደነ ዝተሸፈነን ብብዝሒ ዘይተገለፀ ወይ እውን ብዕምቆ ዘይተገለፀ ፀገማት ይፍታሕ ከም ዘሎ እዮም ዝነግሩ ዘሎ ስለዚ ህዝቢ ኢራን ኣካል ናይቲ ኩናት እዚ ኩናት እጁ ዝገብርዎ ዘለዉ ወሽመጥ ሕርሙዝ ተቆፃፂሮም ወይ እውን ገለ ጥራይ ዘይኮነስ ኣብ ዓዶም ዝሰትይዎ ማይ ስኢኖም ዝነበሩ ኣምላኽ ንዝህቦም ማይ ከማን ተኸልኪሎሞ ዝነበሩ መፍትሒ ናቱ እዮም ዝርእዩ ዘለዉ ዳትስ ዋይ ድማ ህዝቢ ኢራን ኣብ ጎኒ እቲ መንግስቲ ኢራን ዝስለፍ ዘሎ ኣብ ልዕሊኦም ዝነበረ ፅልእን ኣብ ልዕሊኦም ተንጠልጢሉ ዝነበረ ገመድ ኣይርእይዎን ስለ ዝነበሩ ሕጂ ክበርሃሎም ጀሚሩ ኣሎ ፀላኢ ናቶም ክንምንታይ ሓያል ምዃኑ ክንምንታይ ንሳቶም ዘይርድኦም መፈንጠራታት ኣዳልዩሎም ከም ዝነበረ ክንምንታይ ኣብ ልዕሊኦም ዝተጠናነገ ሓደጋ ከም ዝነበረ ይርድኦም ኣሎ እዚ ድማ ንዓታቶም ጥራይ ኣይኮነን ወላ እቲ ኣካል ናይ ራሻ ኣብ ዶባት ናታቶም ዘለዉ ተመሳሳሊ ብብዝሒ ወይዘር ናቱ ክቅየር ይርእይዎ ኣለዉ እዩ ዝበሃል ዘሎ ስለዚ ዓዊልካ ዘይዝረብ ግን ብዙሕ ሓቅታት ይገሃር So what changed? Honestly, a war with the United States, a war in which Iran targeted and destroyed radar systems across the region, including systems that are now believed to be connected to weather modification operations. See, before anyone jumps to any conclusions here, calm down, let's slow it down. Let's walk through what we actually know, because there's fact, there's history, and then there's speculation. Let's talk about the facts. Iran has been in a drought for years, as I mentioned, a really bad one. In recent years, water... ብሓፈሻ ከምዚ ዓይነት ሓበሬታ ከማን በቲ ናይ ኣሜሪካ ሚድያ ይወፅእ ምህላው ነፍሱ ዝኸኣለ ኣዛረባ ርእስቲ እዩ ኣብ ኣሜሪካ ብዙሕ ኮንስፒረሲ ቲዮሪ ቅድሚ ሕጂ እዚ ነገራት እዚ ይካየድ ከም ዝነበረ ይንገር ነይሩ እዩ ሕጂ ግን ብጋህዲ ይረአ ኣሎ ንሳቶም ንዘለይዎ መሬት ንምቁፅፃር ድዩ ነቲ ህዝቢ ንምንብርካኽ ድዩ ብዚ ህዝቢ ዓለም ንምጉዳል ድዩ ብዙሕ ታክቲካት ይጥቀሙ ከም ዝነበሩን ነዚ ንምግባር ድማ ንእሽተይ ክፋል ናይቲ ዝጥቀሙሉ ዝነበሩ መስርሕ ሕጂ ክገሃድ ንሪኦ ኣለና I think the more time we wait መጠን ግዜ ዝወሰድና መጠኑ መዓት ምስጢራትን መዓት ጓሓፍ ነገርን ክወፅእ ከም ዝኽእልን እዩ ዝንገር ዘሎ ኢራን ንብዙሕ ምስጢራት ናይ ኣሜሪካ ናይ ዓለምን ተግህዳልና ኣላ
ንብዙሕ መስገደላት ናይ ዓለም ትፈትሓላ ክበሃል ከሎ ድማ ካብ ዜሮ ዝተበገሰ ዘረባን ሃይፐርቦሊ ወይ ከዓ ምግናን ከም ዘይኮነ እዩ ዝንገር ዘሎ ስለዚ ኣብዚ እውን ብጭብጥታት እዮም ክዛረቡ ዝፍትን ዘለው anyway this is going to be really በዓላቶም ዝገብርዎን አንጻርካ ማኒፑሌት ዝገብርዎ ዝነበሩ ምዃኑ ኢና ንግር ዘለና ሕጂ ናብቲ ካልይቲ ኩነታት ድማ ንስማዕ ኢማራት ትገብሮ ዘለኻ ንስማዕ እስከ ነዚ ኩናት ዝምልከት ማለት እዩ እዚያስ ከስምዕዋ Those are your top stories for the hour. We start with developments coming out of the Gulf, where the United Arab Emirates is issuing a sharp warning tonight against Iranian control over the world's most critical oil transit point. Anwar Gargash, a senior advisor to the UAE president, declared today that no unilateral arrangements made by Tehran regarding the Strait of Hormuz can be trusted. In a ከም ትሪእዎ ዘለኹም ኢማራት ዳርጋ ናብቲ ኩናት ብግልፂ ኣትያላ ወይ እውን ናብቲ ኩናት ብቐጥታ ኣትያላ ክበሃል ከሎ ካብ ዜሮ ዝተበገሰ ኣይኮነን ለንቀነ እቲ ኣማኻሪ ናይቲ ፕሬዚደንት ናይ ኢማራት ዝኾነ እዚ አንዋር ጋርጋሽ ዝበሃል ማለት እዩ እንታይ ኢሉ ኣሎ ነዚ ወሽመጥ ሕርሙዝ ምኽፋት ኣዝዩ ኣገዳሲ ናይ ዓለምና ኮሌክቲቭ ናይ ዓለምና ብሓደ ተኣኪባ ክትገብሮ ዘለዋ ነገር ምዃኑን ኣካል ናይቲ ዓለም ለኻዊ ሕጊ ክኸውን ከም ዝግባእን ነዚ ድማ international emerges as the primary guarantor of the freedom of navigation through this vital passage ስለዚ ዓለም ብሓደ ኮይና ነዚ ጉዳይ እዚ ንክኽፈትን ብናፃ ንኩሉ ከገልግልን ዓለም ለኻዊ ሕጊ ተኸቲሉ ንክጥቀምን ተልእኾ ከም ዘለናን ስራሕ ከም ዘለናን ነብር ኣሎ serving the stability እዚ ድማ ነቲ ርግኣት ናይቲ ዞባ ከምኡ ድማ ንቁጠባ ናይ ዓለምና ድሕሪ ኩናት እዚ ኣዝዩ ኣገዳስን ወሳንን ይኸውን and of course no unilateral Iranian arrangement can be trusted no following its treacherous aggression against all its neighbors ስለዚ እንታይ ብዝብል ዘሎ ካልኣይ ድማ ድሕሪ ኩሉ ኩናት ድማ ኢራን በይና ትቋፀሮ ወሽመጥ ሕርሙዝ ብፍጹም ክንኣምነ ይንኽእል ኢና ክእመን ዝኽእል ሃገር ኣይኮነን ብፍላይ ድማ ኣብ ልዕለና ዝገበረቶ ኩነታት ኣብ ግምት ብምእታው ድማ ነዚ ወሽመጥ ሕርሙዝ ኣብ ኢድ ኢራን ምፍናው ማለት ኣዝዩ ከቢድ ብድሆ ይከውን ዝኽእል ስለዚ ዓለም ተዝገበረት ጌራ እንተ ብዶናልድ ትራምፕ ኣንተ በውን ብለኩም ነይረ ወታደራዊ ስጉምቲ ዝበሃል ነዚ ንምኽፋቱ ዝግበር ስጉምቲ ክኸውን ከም ዝኽእል እዮም ዝነግሩ ዘለዉ ስለዚ ብኩሉ ጌርካ ነዚ ጉዳይ እዚ ክንፈትሖ ክንክእል ኣለና እንተዘየለ ቁጠባ ናይ ዓለም ንግዲ ናይ ዓለም ኣብ ኢድ ኢራን ምፍናው ማለት እቲ ዝኸበደ ብድሆ ክኸውን ዝኽእል እዩ ዝብል ገምጋም እዩ ዝወሃብ ዘሎ ናው እቲ ሓሳብ ፅቡቅ ክኸውን ይኽእል እዩ መን ክገብሮ ይኽእል መን ኣብዚ ጉዳይ ዝኣትዩ ከደምዕ ይኽእል ንዝብል እዩ እቲ ከቢድ ሕቶ ዝመፅእ ምክንያቱ ንሳቶም እውን ስቕ ኢሎም ክርእዩ ዝኽእሉ ይኮኑን ብዘየገድስ እንታይ ዓቕሚ ኣለዎም ወይ እንታይ ኩነታት ኣለዎም ዘይኮነ እዚ ጉዳይ እዚ ስቕ ኢልካ ክረአ ዝኽእል ኣይኮነን ሓደ በብግድኡ ክገብሮ ዝኽእል እዩ ኢራን ኣሜሪካን እስራኤልን ነዚ ጉዳይ እዚ ተጠቒሞም ገለ ነገር ክገብሩሎም ዝብል እምነት ኣለዋ ስለዚ ብካልእ መንገዲ ድማ ኢማራት ማለት ኢራን ድማ እዚ ባሕሪ እዚ ናትና ናይ ዑማንን እዩ ብዓለም ለኻዊ ሕጊ ክንሪኦ ከለና ስለዚ ካባና ወፃኢ ዝኾነ ይኹን ኣካል መፅዩ ክቋፀሮ ዝኽእል ወይ እውን ከመሓድሮ ዝኽእል ቅቡል ኣይኮነን ናይ ዓለም ሕጊ ክንክተል ተኮይና ኪኑ ዝሓለፈ ድማ ኣካል ናይ ናሽናል ሴኪሪቲ ናተይ ስለዝኾነ ድማ ኣብዚ ጉዳይ እዚ ምሳይ ተዛቲኻ እንተ ደይ ኮይኑ ብዝኾነ ይኹን መንገዲ ካልእ ንክገብር ኣይነፍቅድን ኢና ዝብል ስነ መጎድ ድማ ንሰምዕ ኣለና ክልተ ወገናት ክልቲኦም ኣዝዮም ዝተፈላለየ ዕላማታት ዘለዎም እንታይ ክገብሩ እዮም ናበይ ገጾም ክኸዱ እዮም ንዝብል ዊ ዶንት ኖ ግን ብሓፈሻ ኢማራት ብዙሕ ብዛዕባ ገልጠምጠም ይበሃልን ዘረባ ይመፅና ኣሎ that has widened and deepened and it has now translated into the exit of the UAE. The UAE is not shy to also say to the region and the world and Saudi Arabia that I'm a big producer as well and I want to have an independent foreign policy. I want to be a producer and I believe that oil prices will differentiate from what you thought, which is Saudi Arabia. So this is the beginning of a new OPEC. We don't know if this is the end of OPEC, but for sure this is a new beginning for the UAE and a new beginning for Saudi Arabia. ከምዚ ትሪእዎ ዘለኹም ኣብ መንጎ እዚኦም ክልተ ሃገራት ዘሎ ብፍላይ ኣብ መንጎ ስዑድያን ኢማራትን ዘሎ ወስኹሉ ነዚ ጉዳይ እዚ ምክንያቱ ኣብዚ ጉዳይ እዚ ኢማራት ጠቕላላ ካብዞም ጎረባብታ ናታ ተፈንቲታ ናብ እስራኤል ሙሉእ ብሙሉእ ተፀጊዓ ከም ዘላ ነዚ ስምዑ ሕጂ
The latest on Iran. Washington and Tehran appear to be once again teetering on the edge of escalation, even as fragile ceasefire remains in place. President Donald Trump has said that Washington might need to restart the war with Iran, signaling that military action remains very much on the table. At the same time, he claimed that very few people sorry زيت تغاغي حتى تاكبكم دلي صناحكو نتكوينا دملس يكون نزي كريكم دلي صنه had stepped in to support the United Arab Emirates tech advance on the sidelines to shield Abu Dhabi. حجون انت خونه اسرائيل كابت قدم زنبرا نلعلي sophisticated زخونه اصوار اسرائيل ايرون بيم تي ايرون دوم ترايد كونسي ايرون بيم زبحال شيلد ون كتبا مكلاخلون كتبا نيران ني امارات تسمامي خمسه لا يزنقر زلو مرأيانا تدما كي كوني يترفني زي امارات فنتها تحت بلو زلا مالتيو سلازي امونغوزين كل هاجرات ايران مس سعوديان مس اماراتن اماراتي مس سعوديان مس ايران مس كلتيوم تتفانن على زغرم كنتاتنا نرزالنا امين كلتا جاينت سابت زوباتي تسعود عربن تي اماراتن زبحال سعوديان ايرانن اندين عبيت هاجرات ازي امارات زبحال كن امونغو كلتيوم كبيت زخونه سقم تكوسدك نمسكلت يوم كتفانن يمرص الله نمن امينو تحريل كدما نسرائيل امينو بتي ني ايران كتنقق يوعلالو بتي دما نسعوديا زغد سقمتي ببزح يغبرالو كمزا زبلكم صنعكو كامنتاي استبغسين تحريلكم دما تدغاغامي ني اسرائيل نتنياهو امينوم زغبرو زلو مخانوم يزنقر زلو از تكنولوجي تات ناي مكلخال دما نمجمريا غزي كاب اسرائيل وصاي ناب امارات زعتو زلو يزبحال زلو اجي ابزك كل سب استوعي لك فلطه زلو اسرائيل ندونالد ترامب قبل ليو قصصر علوهم كنبل كلنا امارات متن مس اسرائيل استصقعته مليسا دما اندي تسقع زلا كاب اوبيك رادي كونسي كاب كالوت حيلتاتون كتوص مدب كم زلوا كابتي ناي اسلام اورجانيزيشن كاب زبحالون كتوص مدب كم زلوا يزنقر زلو قصيلا دما كابتي عرب ليج زبحالون كتوص كم تخلي نقرالو كاب بزح تكالات ناي هاجرات عرب دما كتوص كم تخلي نقرالو እዚ ድማ እንታይ ከሪዩ ምናልባት ኣብዚ ቀረባ ሓደ ነገር ክንሪዮ ንኽእል እዚ ኩናት እዚ ናይ ኢራን ብዝኾነ ይኹን መንገዲ ብቕልል ዝበለ መንገዲ ክፍታሕ እንተተራእዩ ወይ እውን ብቕልል ዝበለ ክብለኩም ከለኹ ከቢድ ዝኾነ ሓደጋ ከየጋጠመ በዚ ሕጂ ዘሎ መንገዲ ክውዳእ እንተኽኢሉ ኢማራት ብቐጥታ ምስ እስራኤል ኦርጋናይዝድ ኮይና ንስዑድያ ከተዳኽማ ክትብገስ ምዃና ርዱእ ኮይና ክንዛረብ ንኽእል ኢና ኣብዚ كم ردو غيركم وسدوا اما غزيوم هاغرات زلو كنتات قلطيفنا باسي تغير كم زخل سلازي هاغرات عرب اب كبد زبل فتنا لوا سعوديا دما كبد زبل فتنا يصبيالو انت خونه اتكوينات كالاي غصناتو كجمر كم زخل يزنقر زلو كودا ديكونه كالاي غصنايتو كوينات كالاي غصنايتو كوينات دما امارات نصر زخونه مرغص يزالا سلازي ايران مليسا نابا تارجت كتبر مخانا فلوتي ابز دحرز كينات ابز مقراص ناي تقسي تريوتا ترايو ابز انتاي بالمسلكم تن هاجرات ساك كندي تفناتي تن كم زلو when we're still in the middle of this war there is still a lot of uncertainty the Strait of Hormuz is effectively still closed why did they choose this very moment because I think they want to indicate that they are becoming independent they are doubling down and they're going at it alone. And also, it's an indication that they're aligned with the US, they're more aligned with Israel, and they need to be away from what they consider to be the vestiges of Saudi Arabia and OPEC. For a very long time, they had big differences within OPEC. The biggest was in 2021, when it became quite public, and then Saudi Arabia had بحفشة أنتي زبل زلو سلمتاي أبزي وانزي إمارات كابتو بيك توصد اليوم السعودية دما كمز عينت متفنان كتمرس كمز غالت كزارب كله زيادة ناب إسرائيل ناب أمريكا تسقيهم سلزلو نسو زيادة دواتهم كوين يردهم سلزلو أمريكا زيادة كسفتهم تقينا دونالد ترامب زدليو حدا كابو سلزي نبرزي كاب نزو بيك نمفراس نعوسينا لا قبل لي دما مس السعودية وين كتفاتت دل كم زلا نا إيران قداين تتودي والسعودية أنا خيت عوت السعودية أنا خت الداخمة واجنا نداد تحت بمراد بس نداد نراقب بمغرب ني نتي مدبات ناي سعودية ناي محمد بن سلمان نكودقو بزح نجار كجبر كم زغلتنا إمارات نجوسي زرزلو وتسيتنا تدما نجزيك وكريو بزحات سبات ب
ብሪሊ ብዙሕ ቆላሕታ ሂቦም ብሰፊሑ ዝዛረበሉ ዘለው ጉዳዩ ክኸውን ኣብ ቀርኒ ኣፍሪቃ ዘለዎን ምትልላኽ ድማ ናብ ዝለዓለ ደረጃ ክኸይድ ከም ዝኽእል ክርኢና ሕጂ ኣብ ቀርኒ አፍሪካ ንዝገር ለስከው ከዚህ በኋላ ዓለም ጦርነቱን የጀመረ የኢትዮጵያ መንግስት ነው ጦርነቱን የጀመረው ምናምን የሚልበት ነገር አልቋል። ስለዚህ የጦርነቱ ጀማሪዎች ከዚህ በኋላ ጥያቄ የሚነሳበት አይደል። ጥያቄ ልታነሱ ለተዘጋጃችሁ ሰዎች ማለት ነው የጦርነቱ አካል ነኝ ግፋበት ማለት ግፋበል ማለት ትችላላችሁ። ባይዛ አጋጣሚ አሉ ግፋበል የሚሉ እነዚህ አዳዲስ ልመቶች ምናምን መቼ በተጀመረ መቼ ወደ ጦርነት በገባን ምናምን እያሉ ነው አያቸዋለሁ። ግን እንደ እናቱ ልደቱ አይነት ሰው አይኑን በጨው አጥቦ መጥቶ አይ የኢትዮጵያ ፌደራል መንግስት አካል አይደለንም ብለዋል። ግንኙነት የለንም ያቺ የታገናኘን የነበረችው የፕሪቶሪያ ውል ነበረች ገመዱና ሁለታችን የምታገናኘን በጥሰናል ብለዋል። ይሄ የት ያስኬዳቸዋል? የማን ፍላጎት ነው? የማን ኢንተረስት ነው? ውሎ ላይ ስለዳሰስኩት አማኑኤል አሰፋ የህዋት እንታይ ኢና ንሰምዕ ዘለና ብክልተ ሰለስተ መንገዲ ከሪአኩም ዘለኹ እቲ ብልፅግና ብካድረታቱ ገይሩ ኩናት ተኣዊጅልና ኣሎ እዮም ዝብሉ ዘለዉ። ስለዚ ጽባሕ ንግሆ ነዚ ኩናት እዚ መን ጀሚርዎ ከመይ ጀሚርዎ ብኸመይ ተኻይዱ እንታይ ኮይኑ ክስቶዶ መንዶ ዝብል ዘረባ ይንደለን ኢና። እዚ ኩናት እዚ ተኣዊጅልና ከም ዘሎ ብልፅግና ዝሕተተሉን መንግስቲ ኢትዮጵያ ዝሕተተሉ ጉዳይ ከም ዘይኮነን ኩናት ተኣዊጅልና ኣሎ። ህወሓት ነቲ ታደሰ ወረደ ካብ ስልጣን ኣውሪዶም ነቲ ስልጣን ቋፅርዎ ምምፃኦም ከምኡ ድማ ኣብ ኣክሱም ተኣኪቦም ቅድሚቲ ኩናት ዝነበረ ቤት ምክሪ ናይቲ ሃገር ንሱ ንስልጣን ክርከብ ኣለዎ ስለ ዝበሉ ኣዋጅ ናይ ኩናት ተገይረልና እናበሉ ይእውዩ ኣለዉ። እዚ እንታይ ዘርእየኩም ዘሎ ቅድሚ ሕጂ ኩናት ክጅምር ከሎ ዝረኣኹሞ ባህርያት ናቱ ኣገይን መጀመርያ ኣገዳሲ ምዕባለ እዩ። እዚ ስለምንታይ ኣገዳሲ ምዕባለ ንብል ኣለና? ኣፍ ልቦም እናሃረሙ ኩናት ክነጥፋእኩም ኢና ድሮናት ናትና ተበጊሰን እየን ቴክኖሎጂ ናትና ተቐሪብ እዩ መዳፍዓት ናትና ባኹም ይጥምት ኣሎ ነፈርቲ ኩናት ናትና ይትንስእ ኣለዋ ኢሎም ልቢ ሰብ ሓንጎል ሰብ ረቢሾም ዝነበሩ እዮም። በዓል እዚ ለንቀነ ነፋሪት ክንቀሳቀስ ኣብሪኢኹም ዶ ብናይ መን ነዳዲ ነዳዲ የለ ገለ የለ ነፋሪት እንቀሳቀስ የለ ዋላ ጅን ዕፍሪት የለን ብእግርኹም ተንቀሳቀሲ ኢልዎም ነቶም ሰራሕተኛታት ብርግፅ ንዑን ነቶም ኣብ ዙርዩ ዘለው መራሕቲ ናይ ብልፅግና ነዳዲ ምሉእ እዩ ከም ድሌቶም እዩ ነቶ ካልእ ህዝቢ እዩ ፀገም ዘሎ። ስለዚ ደንግፁልና እዩ ዝብል ዘሎ ሕጂ ክወሩና ይመፁ ኣሎ ካልኦት ሓይልታት ተማኺሮም ክወሩና ይመፁ ስለ ዘለው ካብ ሕጂ ፍለጡልና ኤውሮጳ ሕብረት መግለፂ ውፁ ካልኦት ዓለማት ኮንንዎ ነዚ ጉዳይ እዚ ኩናት ይመፀና ኣሎ። ባይ ዘ ወይ ለንቀነ ሓንቲ ዘረባ ድማ ትዘውር ኣላ ስምዑ ኣብዚ On to the Horn of Africa. Tensions are again on the rise in Ethiopia. The row between the federal government and the Tigray rebels is escalating, stoking fears of a new war. The Ethiopian government claims it has proof that leaders in the Tigray region are plotting with the nation's enemies. Reports suggest that officials shared an audio recording with the media, which allegedly featured a senior official from the Tigray's People's Liberation Front, the TPLF. The federal government claims that in the recording እንታይ እዮም ዝብሉ ዘለው እዚ ሚድያ እዚ ኣብ ለንቀነ ኮለል ክብል ክንሰምዖ ዝቐነናዩ ሕጂ እውን ከሪአኩም ጌታቸው ረዳ ስፍሕ ዝበለ መልእኽቲ ኣውፅኡ ኣሎ። እሱ ድማ ብምስጢር ወፂኡ ሰሊኹ ዝወፀ ዝረኸብናዮ ሓበሬታ እዩ ዝብል ዘሎ። እንታይ እዩ ዝብል ንሱ ድማ ህወሓት ካልኦት ሓገዝቲ ሒዙ በይኑ ከም ዘይኮነ ሓገዝቲ ሒዙ ንብልፅግና ክፍንቅሎ ይመፅእ ኣሎ ዝብል ዘረባ እዩ። ስምዖ ዳሓን Liberation Front, the TPLF. The federal government claims that in the recording, the official is telling an audience that Tigrayans are not alone in their fight against Prime Minister Abiy Ahmed's government. Citing the recording, the Ethiopian officials claim that the Tigray rebels have forged two major alliances. One with a militant group called Fano, which is operating in the neighboring Amhara state, and second with Ethiopia's neighbor and rival, Eritrea. In the recording, the Tigrayan official So እቲ ህወሓት ዝበሃል እንታይ እዮም ዝብሉ ዘለው ኣብቲ ሬኮርዲንግ ዝተረኽበ ዝብልዎ ዘለው ማለት እዩ። እንታይ ንምንታይ ሬኮርዲንግ ኣድልይዎም ኣይደና ኣይፈልጥን እቲ ኩነታት ንፁር እናኾነ እዩ ዝመፅእ ዘሎ። ኣብቲ ሬኮርዲንግ ዝረኣናዮ ዝተረኣየ እንታይ እዮም ዝብሉ ዘለው ፀላእቲ እቲ መራሕቲ ናይ ህወሓት ክልተ ዓይነት መሻርክቲ ከም ዘለዎ እቶም መሻርክቲ ኣብ ጎኖም ዘለው ድማ ሓደ
ናይ ማሕራፋኖ ምዃኑ እቲ ካልኣይ ድማ መንግስቲ ኤርትራ ምዃኑ እዞም ክልተ ሓይልታት ኣብ ጎኒ ህወሓት ኮይኖም ንብልጽግና ንክሃርምዎ ክመፁ ከም ዝኽእሉ ዝነግር ዘሎ ኣይ ቲንክ እዚ ሕጂ ምስጢር ረኺቦም ኣይኮኑን እቲ ከይደቀሱ ዝሓልምዎ ምሉእ መዓልቲ ዝዛረብዎ ለይቲ ድማ ኣብ ግዜ ድቃሶም ከም ሕልሚ ኮይኑ ዝመላለሶም ንሱ እዩ እዚ ከዓ it's not surprising ንኹላቶም ክትወግእ ትፍትን ኣለኻ ከይተማኸሩ ከይተዘራረቡ በብወገኖም እናባኻ ክመፁ ይኽእሉ እዮም ሕጂ እዛ ዘረባ እዚኣ ካበዮም መንቂሮማ እንድሕር ኢልኩም ሓደ ንዊሕ ዝኾነ እዚ ከም ትሪእዎ ዘለኹም ራም TPLF's beating of drum war drums ኢሉ ንዊሕ ፅሑፍ ናይ ነቲ ምዕራባዊ ዓለም ኣጀንዳ ንምሃብ ከም ትሪእዎ ዘለኹም ንኩሉ ከንብበልኩም ኣይክእልኒ ኣዝዩ ነዊሕ ስለ ዝኾነ እዚ ጌታቸው ረዳ ዝፀሓፎ ነይሩ ንሱ ድማ እንታይ ዝብል ኣብዚ ናይ ኩናት ዘረባን ንኩናት ዘበግስ ፀረ ሰላም ዝኾነ ህወሓት ናብ ኩናት ገፁ ይብገስ ከም ዘሎን he contrasts this with the parties earlier ህወሓት ቀደም ከምዚ ዘይነበረን ሎሚ ግን ናይ ኩናትን ወረብ ኩናትን ከም ዝተቐየረ ዝነግር ዘሎ ኣዲስ ዓለም ባለማስ ስቴትመንት ትወሃብ ቃል ናይ ህወሓት ዝበሎ ድማ ይብላ ኣሎ TPLF Central Committee member reportedly claimed alliances with domestic armed groups, Eritrea, and logistical support from Sudan. ስለዚ ኣብ መንጎ ዝተፈላለዩ ሓይልታት ሓደ ካብቶም Central Committee member ኣካላዊ ኮሚቴ ናይ ህወሓት ኣባል ዝኾነ ምስ ካልኦት ሓይልታት ፅምዶ ገይሮም ከም ዘለው እዚ ድማ ምስ ኤርትራ ምስ ክልል ኣምሓራ ዘለው ሓይልታት ተወሳኺ ድማ ምስ ናይ ሱዳን ሎጂስቲካዊ ደገፍ ከም ዘለዎም ተሸራሪኾም ከም ዘለውን ቀፂሉ ድማ these remarks are framed as evidence of preparations for a renewed military confrontation እዚ ድማ ከም ሓደ ጭብጢ ነቲ ዝግበር ዘሎ ምድላዋት ናይ ወታደራዊ ኩናት ምዃኑ እዩ ዝነግር ዘሎ ጌታቸው calls such claims reckless provocations that trivialize the sacrifice of Tigray ስለዚ እዚ ዝግበር ዘሎ ፈተነታት ብምሉእ ዘይተደልየ ቀስቀሳ ንኩናት ንተጋሩ ግዳይ ንምግባር እዩ 2 ዓመት ኣብይ ኣሕመድ ስለምታይ ደንጊኻ ንተጋሩ ክድምስሶም ኪድ እንደተበገስና በሉ ዝልምኑ ንሱን ጻድቃንን ኩሉ ዓይነት ድራማታት ክገብሩ ከም ዘይጸንዑ ሕጂ ንህዝቢ ትግራይ ተሓላቕ ክኸውን ዝመስል ዝፍትን ዘሎ እዮም ዝብልዎ ዘለዉ he argues that they reveal political bankruptcy and lack of constructive vision ዝኻ ናይ ብሓቂ ሞራላዊ ጥፍሽና ኣጋጢሞም ገለብላ እናበለ ይዛረብ ዘሎ ናይ ብልጽግና ኣጀንዳ ዝያዳ ካብ ብልጽግና ንላዕሊ ዝገብርዎ ዘለዉ እዮም Pretoria Agreement context the peace accord brought بحفش وعل بريتوريا نتقاسى كزارب كله بعابيو وعل بريتوريا زفرمه واحد نزل سرزه بلصقنا بتحتيو خوي ند سرح زلو سب بزعبا وعل بريتوريان تكبارناتون كزارب كله ون نفسه زخاله حفرتن وردتن كسمعوا زقبا عندي نيرو كن كمو عين زلوم دفارات سباتي ما بتقراي زلو دفرت حلف زبلت دفرت زلوم سلو زغونو نسنا عتاتهم نقطفو بحفشا ግን ከም ትሪእዎ ዘለኹም ፐብሊክ እንታይ ብላሉ warnings ገለ ካብቲ ዝቦ ዘሎ መጠንቀቕታ ጌታቸው stresses that another war would devastate Tigray further especially its use he warns of socio-economic ruin if militarization continues ስለዚ ከቢድ ሓደጋ ንህዝቢ ትግራይ ክፈጥር ከም ዝኽእል እዮም ዝብሉ ዘለዉ እስከ ካብ ውሽጢ ትግራይ ነቲ ኩነታት ክገልፅዎ ከለዉ ክንሰምዕ ምክንያቱ ዝያዳ ነቲ ጉዳይ ንሳቶም እዮም ክገልፅዎ ዝኽእሉ ብፖለቲካ ከቕፅሉ ዝደለይ ናይ ትግራይ ጉዳይ ኣብ መንገዲ ተኸተለ ይመስል ማለት ከምዚ ማይ ፈሰስተ ነይሩስ መፅያ ክትከና ተጠው ትብሎ ከምኡ ዝኾነ ይመስል ስለዚ ሕዚ ዘሎ ናይ ትግራይ ፖለቲካ ነቲ ናይ ዓብዪ ኣጀንዳ ኣውፅይዎ ኣሎ ማለት እዩ እዙይ ተኻናይ እዩ ሳልሳይ ኣብ ውሽጢ ኤርትራ ኣብ ውሽጢ ኣዲስ ኣበባ ዘለዉ ገለመላ ሓይልታት ኣኪብካ ካብ ትግራይ ዝኽእል ሓይልታት ኣኪብካ ምስ ዕጡቕ ተሓሒዝካ ኣብ ትግራይ መፅኻ ለውጢ ምምፃእ ገለገለ ዝብል እውን እዚ እውን ዝፈሸለ እዩ ዝመስል እቲ ኣብኡ ዘሎ ሓይሊ ትግራይ ኣብ ምብታንን ኣብ ኣዲስ ኣበባ ንምእካብን እዩ ዝጥቀመሉ ዘሎ እምበር ናይ ማን ኣብ ኣዲስ ኣበባ ተኣኪቡ መፅኡ ለውጢ ከምፀለ ይኽእል እዩ ዝኾነ ነገር ክፈጥረሉ ኢሉ ዝሓስቦ ሓይሊ ከምቲ ንሱ ዝገምቶ ኣይኮነን ነንባዕሉ ይተኣማምን ካልኦት ድሌታት ኣለዎ እቲ ሓደ እቲ ናይ ዓፋር ዘሎ ዕጡቕ ሒዙ መፅኡ መንግስቲ ክኾን ይደሊ እቲ ሓደ ድማ ተኡ ዘሎ ዕጡቕ ዝኾነ ሓይሊ ድማ ተኡ ዘሎ ዕጡቕ ናብ ፌደራል ክኣትወሉ እሞ ብርሃን በላይ ሒዙ መፅኡ ብርሃን በላይ ይኮኸው ናይ ዛዕዲ በርሐ ገለ መደብ ሒዙ መፅእ ይደሊ ኣብ መንጎ ንፌደራል መንግስትስ መን ይተኣማነ ዝብል ቀዲሞም ዝፀንሑ ሕዚ ዝተደመሩ ቅድሚ ኣብዪ ኣሕመድ ናብ ትግራይ ኩናት ምጅመሩ ቀዲሞም ዝነበሩ መዓት ተፈላለዩ ድሌታት እዩ ስለዚ እዚ ኩሉ ኣኪቡ ክግምግም ከሎ
حيل خمبتان in fact زي لا يقوي انت تتقراي زلو باي زوي تتقراي بتنتن ولا بتاكيو هاي ساعه اكيو سفلالي بعد دليت من الله ابي احمد ما نزقون نحج بروجكت يزدادو ابتقراي تساقي لكو اتاتيس ابتقراي ترى መንግስት ተዘያህልዩ አንፃር ፌደራል መንግስት ይላል ዝላለው ስለዚህ ወዘው ሓይላት እዚኣቶም ተፈላለየ ድሌት ዘለዎም ንትግራይ ተዛዕትኳ ኣምጪን ተእትይዎ ተመሊሶም ክገጥሙ ክዋቅዑን ክጠቃቅዑን ስለዝኾኑ ናብ ፌደራል መንግስት ቆላ ሓይለ ገይሩ ስለዚህ ናይ ትግራይ ፖለቲካ ንሓደ ንመወዳእቱ ናብ ማእኸል ዓዲ ቆላሕ ዘይብል ኣብ ውሽጢ ብዛዕባ ተሰቢሩ ናትመንመለ ንኸይድ ዝገብሮ ፕሮጀክት እዩ ስለዚ ብቐጥታ ናይ ኣዲስ ኣበባ ሓይሊ መፂ ለውጢ ከምዝኽእለሉ ከምዘይኮነ ዝተረዳ ይመስል እንተን እሱ ግን ንትቐፅሉ ዝሓስቦ ግን ምቹው وينعو نتقصي زعسو تقراي زعسو بروجكت تبعتنا من وعد زي تمام من حاجه انت يسوق ولا تروح كوزلو حد عينت زي ما قالوا انت مصيي قاس نباي ولا حيلين او نوعلو زبال عيدين انا تقراي غداي ግን بعلو كوسن كم زلو ማለት ናዩ ተውኒ حيلسي ናዩ ጽቀተኛ مخانو اجي زري هذه ዝጥቀመሉ ምክንያት كم تريو زلهم بزين بتن انترينايو ولا حنتي فايدة أكره بالله بزي كالة درجة بتسعيل بلتقنا سلزي أبتي قدميت ون كريكم صنعكو تي زقبر زلو بوليتيكا وحلق زلو العما دما نيرترا حويسكا حجون تخونه يوروبيان يونيون ديو كالوت كلاتهم متنقاطا نايكوينات قلة باقارو نايكوينات كم زلو نايكوينات منفس كبابكم زلو يزاربو اللو يم كم عينة الجندا دما يدلنا يريو ስለዚህ ከም ድሪዮ ዘለና ኩሉ ነገር ጠምዚስካ ጠማዚስካ ነቲ ናይ ብልጽግና ዝፍንጀር ዘሎ ሓይሊ ከመይ ጌርካ ተትሕኖ እንድዩ ዘለቱ ጉዳይ ግን ብከምዚ ወዲ ከምዝን ከትሕንዎ ዝኽእሉ ይኮኑን ኣብዪ ኣሕመድ ኣብቲ ዓዲ ዘለዎ ሽምን ክብርን ሓደን እዩ ነቲ ሃገር እናበታተነ ዝነብር ዘሎ ስርዓት እዩ ኩላቶም ድማ ፈሊጦሞ ስለ ዘለዉ ሓደ ብሓደ ኣንጻሩ ጠጠው ይብሉ ኣለዉ እዚ ድማ እቲ ክውንነት ኣባይታ ዘሎ እዩ እቲ ካልእ ከምዚ ናብ ኩናት ከይኣቱ ንዑስ ተሩኒ ንዕዋዋፅኒ ዝበሃል ዘሎ ድማ ni ኩናት ስለ ዝጸሊ ኮነ ብልጽግና ኣብዚያ ግዜ እዚያ ዘዋፅኦ ኩናት የለን እቲ ናይ ቁጠባዊ ድስቁልቁል ኢልዎ ዘሎ ኩነታት ጥራይ ኣብ ግምት ከየተኻ ብዓብዩ ሓደ ነገር በሪሁሎም ኣሎ ናይ ነዳዲ ፀገም ድዩ እቲ ኢማራት ዝበሃል ኣብ ከቢድ ዝኾነ ብድሆ እዩ ዘሎ ካልኣይ ኩናት ክጅምር ይኽእል እዩ ስለዚ እንተወሓደ ሰላም ከም ዝደልን ናይ ሰላም ከም ዝኾነን ንሰናቢ ፅዕል ከም ዘሎን ካልእ ድራማታትን ገይሩ ነዛ ሕጂ ገጢማቶ ዘላ ሽግር ክሰግራ ክፍትን እዩ እንታይ ክሳብ ኣብዪ ኣሕመድ ኢማራት ካብቲ ኣትያቶ ዘላ ፀገም ወፂያ ዝኾነ ነገር ዕድል ክሳብ ትረክብ ክፅበ ክፍትን እዩ ስለዚ ኩሉ ዲሌይ ታክቲክስ ይብልዎ እዚ ይፅበይ ዘሎ ዝኾነ ነገር ዕድል እንተረኺቡ እቶም ፓርቲታት ናቱ ብዛዕባ እንታይ ይዛረቡ ኣለዎ ግን ይፅበ ከም ዘሎ እቲ ኩነታት ኩናት ከም ዘይደሊ ገይሩ ንገለ ቆፀራ ይፅበ ከም ዘሎ በዚ ስምዑ ህዝቦች ዛሬ ላይ ኢትዮጵያዊነታቸውን ጥያቄ ውስጥ ከተዋል። ይሄ የእናንተ ፌለሪቲ ነው። የሌላ የባህር መዳረሻ ስትራቴጂዎቻችን በተመለከተ አሁን እየተከተላችሁ ያላችሁት አካሄድ ፉርሽ ነው። ፉርሽ የኢትዮጵያ ከተሰራባት ግፍ አንጻር መብቷን ነው እየጠየቀች ያለችው። የባህር በር መብቷን፣ የተቆረጠ አንገቷን እኛም እንደ ፓርቲ ክሌም የምናደርገው ይህንን ግን የጠየቃችሁበትና እየጠየቅን ያለንበት መንገድ ወይንም አሁን ገዢው ፓርቲ እየጠየቀ ያለበት እጅግ በጣም የተንሸዋረረ ሊወሩን ነው ብለው እንዲሰጉ ያደረገ ነው። ስለዚህ ይሄንን በምን እናክም? ስትራቴጂዎች አሉ። ታሪካዊ እውነቶቻችንን ማሳ የተወደዳችሁ ኢትዮጵያ ከም ትሪእዎ ዘለኹም ኣብዚ ናይ ፖለቲካ መናወራ ወይ እውን ፓርቲ ወይ እውን ምርጫ ገለመለ ኣብ ዝበሃለሉ ዘሎ ሓደ ካብቲ ሰንትራል ኣጀንዳ ገይሮም ዝማጎትሉን ዝዛረብሉን ዘሎ ሕቶ ናይ ኣፍደገ ባሕሪ ዝበሃል እዩ እቲ ሕቶ ናይ ኣፍደገ ባሕሪ ዝበሃል እንተሪኢኹም ድማ ዋላ እኳ ናብ ቀርኒ ኣፍሪቃ ተረዳዲእና ናብዚ ክንከይድ ምስቶም ኣብኡ ዘለዎ ብዲፕሎማስን ብሰላምን ዝብል ሽፋን ከልብስዎ ይፍትኑ እንተለዉ ቀፃሊ ንሳቶም ኣተኪሮም ዝሰርሑላ ዘሎ ወይ ዝዛረቡላ ዘሎ ዓሰብ ትበሃል ኣጀንዳ እያ ትኸውን ዜሮም ናብቲ ዓሰብ እዮም ዝመፁ ዘለዉ ስለዚ ናብ ኤርትራ ዘቕንዐ ምዃኑን ኤርትራ ብፍሉይ ሓይሊ ታርጌትድ ኮይና ከም ዘላ ንክንግንዘብ ከቢድ ኣይኮነን እዚ ስለዚ ኤርትራ ኣብዚ ጉዳይ እዚ ኣጀንዳ ናይ ፖለቲካዊ ድራማታት ናቶም እዚ ምርጫ እዚ ብዝኾነ ይኹን መንገዲ ክስገረሎም እሞ ንሱ እንተተሰጊሩ ንኤርትራ ብቁሉዕ ኣታክ ናይ ምግባር ነቲ ኣጀንዳ ናይ ባሕሪ ዝበሃል ዘሎ ድማ ዋናታቱ ካልኦት እዮም ከም ንፈልጦ ካልኦት እዮም ዋናታት ናቱ
ክሳብ ሰም ዝመጽኦም ዝጽበዩ ዘለው ኢማራት እዩ እስራኤል እዩ እዚኣቶም ስለ ዝኾነ ንሳቶም ናብቲ ቦታ ክመጹ እንድሕር ጀሚሮም ወይ እውን እቲ ዘለዎም ሽግር ክፍታሕ እንተጀሚሩ ደን ሕጂ እቲ ዘለኩም ዕዮ ሕጂ ተጠቀሙሉ ክብልዎም እዮም ግሪን ካርድ ሕጂ ናብቲ ኣጀንዳ ናይ ኩናትን ወረ ኩናትን እተው ክብልዎም እዮም እንደን ወውልሲ እቲ ቀጥታ ዝኾነ መጥቃዕቲ ኣንጻር ኤርትራ ክንሪኦ ንኽእል ኢና ክሳብ ሽዑ እንተጸኒሑ ብግምጣሉ ከምዛ ንሪኦ ዘለና እቶም ንዑ ዝጥምቱ ዘለው ሰባት ድማ እንታይ ዝብለኩም ዘለዎ እቶም ዝከታተሉ ዘለው ናብነት ፋኖ ክኸውን ይኽእል ሸኔ ክኸውን ይኽእል ህወሓት ክኸውን ይኽእል ካልኦት ኩሎም ሓይልታት ኣብ ሱዳን ዘለው ኣብ ኢትዮጵያ ዘለው ንሳቶም ነቲ ኩነታት እቲ ኣብ ክሳብ ዝደላደል ክፅበይዎ ይክእሉን እዮም ቅድሚ ሕጂ እውን ክንደይ ከም ፀብፃባት ወፃእ ነዚ ዕድላት እዚ እንተደይ ተጠቂሞምሉ ፅባሕ ንግሆ ኣቢ እዚ ኩነታት ናይ ነዳዲ ብፍላይ እዚ ናይ ማእከላዊ ምብራቅ እንተዝሒሉ ሓደ ነገር ከብረሃልኩም ጥራይ ዘለኣነ እቲ ኢማራት ዝበሃል ክንድምንታይ aggressive and out of control ኮይኑ ከም ዘሎ ከስማዓኩም ክፍትነ so that people really understand this what is coming እንታይ ኣብ ቅድሜና ይመጽእ ከም ዘሎ ንኽርዳእኩም let me give you ክልተ ኤክስፐርትስ ብዛዕባ እዚ ጉዳይ ዝዛረቡ ዘለው Arab Emirates announced that it was leaving the Organization of Petroleum Exporting Countries, better known as OPEC, on Tuesday. It's been about 10 years since I last attended. These currently are already strained by the US news that the UAE has chosen to leave OPEC and OPEC Plus. It's long been dissatisfied with these production quotas. That's no secret. Why now? Well, not only have they been long dissatisfied with the quotas, but they've also have a long track record of actually not abiding by them and doing their own thing anyway. So it doesn't necessarily have only a geoeconomic angle, it has a very strong geopolitical angle as well. The UAE is currently in a position of trying to redefine their status and their position within the wider security framework of the region, trying to define multilateralism, trying to define their position vis-a-vis the GCC, other multilateral organizations. እንታይ እዮም ዝብሉ ዘለው ኢማራት ሰለት በቲ ናይ GCC መልክዕ ካከርየኩም ስለ ዘለኹ ደርወሲስ ክልተ ቪድዮታት ክበኩም እንደ On the stage of the Gulf Cooperation. ብሓፈሻ እቲ ብዓይኒ ኣብዚ እውን ክልተ ኤክስፐርትስ ክበኩም እየ GCC ካብ ኦፔክ ክትወፅእ ምፍታና መብዛሕትኡ ግዜ ምስ ነዳዲ ምስ ቁጠባ ምስ ገለ መለ ዝርዮ ዘሎ ግን ኪኑ ዝሰገረ እዩ ኢማራት ኣብ ሓደ መደምደምታ በፂሑ ኣሎ ምዞም ሃገራት ዓረብ ክመሳሰል ከም ዘይደሊ ዘሎን ብግልፂ ኣንጻሮም ክዋጋእ ከም ዝኽእል እዚ ማለት ድማ ኣብቲ ከባቢ ንዑማን ክወርር ወይ እውን ንባሕሬን ክወርር ወይ እውን ንስዑድያ ከጥቅዕ ይብለኩም የለኹን ኣብ ቀርኒ ኣፍሪካ ብወግዒ ክሰርሕ ክፍትን እዩ aggressively ክሰርሕ ክፍትን እዩ መዓስ ከይብለኩም ኣለኹ እዛ ኩናት እዚኣ ምስ ተወደት ኣብ ክሳብ ወርሒ ትሽዓተ ዘሎ ሚድተርምስ ኤሌክሽን ኣሎ ኣብቲ ሚድተርምስ ኤሌክሽን ዴሞክራትስ ኣይፈትዎም እዮም ዘለው ንዖም ስለዚ እዚ ኩናት እዚ ሕጂ ኣብዚ ቀረባ ጠጠው ክብል እንድሕር ክኢሉ aggressive ዝኾነ ኣካይዳ ዶናልድ ትራምፕ ዝያዳ ናብኦም ቀሪቡ ከም ዘሎ ተረዲዎም ኣሎ ነቲ ሃጓፍቲ ተጠቂሞም ቅልጡፍ ዝኾነን ሕማቕ ስጉምቲ ንክወስዱ ይዳለው ከም ዘለውን ወይ እውን ይፍትኑ ከም ዘለውን እዩ ዝንገር ዘሎ ስለዚ እዚ ጉዳይ እዚ እንታይ ትርጉም ክህልዎ ይኽእል ወይ እውን ብኸመይ ክፀሉ ይኽእል ንዝብል ኢማራት ንነዊሕ ዝቐፀለቶ ሓድሽ ነገር ኣይኮነን ነዚ ሕጂ ዘሎ ግን ሕጂ እንታይ እዮም ዝብሉ ዘለው ኢማራት ጠሊሞምና ሃገራት እስላም ወይ እውን ሃገራት ዓረብ ጠሊሞምና እዮም ዝብል መረዳእታ ሒዞም ኣሎ ኣይጠቕሙናን እዮም ንሕና ምስ እስራኤል ከምኡ ድማ ምስ ህንዲ እተን ካልኦት ሃገራት እስራኤል እትዝውረን ሃገራት ምስኣተን ዝያዳ ቅርበት ዘለዎ ዝምድና እንተጌርና ይሕሸና እስራኤል ኣብ ቃዛ ዝገበረቶ ጆኖሳይድ እሞ ከዓ ዓለም ሙሉእ ሓንቲ እንተዘይጌራታ ደድሕሪ እስራኤል ምኻድ ንዓና ጠቕላላይ ከዋፅኣና ዝኽእል ኣብ ዝብል መደምደምታ ወፂኦም ኣለዉ ክደግመልኩም እየ እዚኣ እስራኤል ኣብ ቅድሚ ዓለም ኣብ ቃዛ ልዕሊ 60,000 ሰብ ቀቲሎም ንሓደ ቃዛ ህዝቢ ዝቕመጠሉ 2 ሚልዮን ልዕሊ 2 ሚልዮን ህዝቢ ፈለስጢን ዝቕመጠሉ ዝነበረ ሑፃ ቀይሮም ታሕታትነት የለን እገዳ የለን ፀቕጢ የለን ወላ ሓንቲ ኢምፒዩኒቲ ይብልዎ እዚ ወላ ሓንቲ ታሕታትነትን ዝኾነ ይኹን ኣሉታዊ ፀገም ከይመፆም የስ ህዝቢ ኩሉ ዓለም ፀሊእዎም ኣሎ ግን ብፖለቲካ ናይ ዓለም ብዩኤን ደረጃ ይኹን ብካልኦት ዝኾነ ይኹን እገዳ ይወርዶም እዚ ማለት እንታይ ማለት እዩ እስራኤል ዝደለይዎ ገይሮም እሞ ዓለም ሙሉእ ዝግደሰሉ ኣርእስቲ ክነሱ ወላ ሓንቲ ተዘይጋጢሞም ምስ እስራኤል ተተፀጊዐ ኣብ ሱዳን ዝገበርኩ እንተገበርኩ ናብ ቀርኒ ኣፍሪካ ዝገበርኩ እንተገበርኩ ኣብ ሶማልያ ዝገበርኩ እንተገበርኩ ዓቕሚ ጥራይ ሓይሊ ጥራይ ይርከብ እምበር ዝገበርኩ እንተገበርኩ ብዓለም ደረጃ ኣብ ልዕለይ ክወርድ ዝኽእል ፀገም የለን ዝብል እምነት ኣሎ እዚኣ ፅቡቅ ጌርኩም ከተሰብሉላ ክትክእሉ ኣለኩም so they are going to follow ነቲ ናይ እስራኤል መንገዲ እስራኤል ድማ ኣብ ታሪኻ ቅድሚ ሕጂ ጌራቶ ዘይትፈልጥ ኤር ዲፈንስ ሲስተም ናታ
ካብ ዓዳም ጽያ ንኢማራት ክትከላኸለላ ጀሚራላ ስለዚ እዚ ጉዳይ እዚ ዓብ ትርጉም ዘለዎ ብኻኑን ረብሓናቶም ወላ እውን ናብ ሶማሊላንድ ምምጾም ብኩሉ መንገዲ ክንርዮም ተጀሚርና እዘን ክልተ ሃገራት very well coordinated ዝኾነን ስለዚ ኢማራት እስራኤል and then I'll give you to ቅድሚ ሕጂ እውን ኣርአየኩም ነይረ እዚ ቻርት እዚ ንነዊሕ እዋን ክንዕዘቦ ዘለናን ብዓብዪ ደረጃ ድማ እዚ ኣሰላልፋ እዚ ብተግባር ብቁልጡፍ ናብ ኣብ ገጅፍ ዝኾነ ሓይሊ ክቕየር ዝኽእል so these are the countries ኣብቲ ከባቢና ዘለዉ ሃገራት እዚአን ክንብል ከለና ኣብዚ ከባቢ እዚ ኢማራት ዝበሃል ንእስራኤል ሒዙ ኣብ ቀርኒ ኣፍሪቃ ማለት እዩ ንእስራኤል ሒዙ በቲ ሓደ ንወሽመጥ ሕርሙዝ ንምቁፅፃር ስለዚ እስራኤል ኢራን እስራኤል ይብለኩም ኣለኹ እስራኤል ንሓዝ እስራኤል ኢማራት ካብ መጠን ንላዕሊ እያ ተገድሳ ስለምንታይ ኣብ ወሽመጥ ሕርሙዝ ዝኾነ ነገር ክገብሩ እንተኮይኖም ቁፅሪ ሓደ ተድልዮም ኢማራት እያ ስለዚ እስራኤል ንኢማራት ሒዛ ወሽመጥ ሕርሙዝ ኮንትሮል ንምግባር እዚ ኢራን ሕጂ ትጥቀመሉ ዘላ ሓይሊ እስራኤል ክትጥቀመሉ ትኽእል ሓይሊ ክኸውን እዩ ሓደ ካልኣይ ናብ ቀርኒ ኣፍሪቃ ምፃእ ናብ ቀርኒ ኣፍሪቃ እንተመፂኻ ብሶማሊላንድ መፂኦም ኣለዉ ካብኡ ግን ንላዕሊ ኣብ ጅቡቲ ከይመፁ ጅቡቲ ተታሒዝዎም ኣሎ ጅቡቲ ትሑዝ እዩ ካልኦት ሓይልታት ቻይና ኣሎ ብዓብዪ ስለዚ ኣብ ጅቡቲ ድራማ ክፈጥሩ ይክእሉን እዮም so their target the biggest target is ኤርትራ እያ እዚኣ ሸፋፊንካ ዓባቢስካ ዝኽየድ ነገር የለን ኤርትራ ተዛዕበየ ታርጌት ናቶም እያ ኣብ ኤርትራ ክመፅኦም ግብፂ ብላዕልላ ንግብፂ ግን ኢማራት ድሮ ብዙሕ ኢንቨስትመንት ኣለዎ ስለዚ ከምኡ ድማ እስራኤል ንግብፂ ክትወራ ሓደ መዓልቲ ድሕሪ 10 ዓመት ድዩ ድሕሪ 5 ዓመት ድዩ ግብፂ ክትውረር ከም ትኽእል ብውሕዱ እቲ ናይ ስዊስ ከናል ከባቢ ዘሎ ገለ ነገር ክወርዶ እዩ ብፍላይ ግብፃውያን ሓድነቶም ሓይሎም ተዘይቀሪቦም እስራኤል እዚ ኩሉ ኣብ ሊባኖስ ኣብ ካልኦት ሃገራት ዝገብሮ ዘሎ ናብ ግብፂ ገፁ ክገብሮ ከም ዝኽእል ድሮ ክሲ ጀሚሩ ኣለኸማ ወታደራዊ ምንቅስቃሳት ናይ ግብፂ ንሃገራዊ ረብሓናተይ ሓደጋ ክፈጥረለ ጀሚሩ ኣሎ ዝብል ዘረባ ጀሚሮም ኣሎ ስለዚ ብልፅግና ኣብ ኢትዮጵያ ዘሎ ኣዝዩ ኣገዳሲ ኣሰት ይንዖም ንዑ ተጠቒሞም ናብ ኤርትራ ገፅካ ክግበር ዝኽእል ፈተና ዓቕሚ ዳሲኢኖም ኩነታት ስለ ዘይምችእ ዘሎ እምበር እዚኣ ነገር እዚኣ ክትተርፍ ዘይትኽእል ጉዳይ ምዃና ጽቡቕ ጌርኩም ከተስተብህሉለይ ደጊመ ደጋጊመ ይነግረኩም ኣለኹ እንዳትስ ዋይ ኤርትራ ምስ ዑድያ ዘለዋ ኣላያንስ ናታ ኣዝዩ ኣገዳሲ ጥራይ ዘይኮነ ወሳኒ እዩ ከምኡ ድማ እቲ ኣብ ሱዳን ዝግበር ዘሎ ኩነታት ንሪዮ ዘለና ካብ መጠን ንላዕሊ ኣገዳሲ እዩ ስለምንታይ ናይ ሱዳን እውን ካብኡ ዝፍለ ኣይኮነን ወላ እኳ ሕጂ እቲ ናይ ሱዳን ጉዳይ እቲ ቀደም ንካርቱም ሒዞም ክሳብ ፖርት ሱዳን ገጾም ይፍትኑ ተነበሩ ሕጂ ግን እቲ ናይ ካርቱም ጉዳይ ናይ ፖርት ሱዳን ተሪፉ ናይ ካርቱም ጉዳይ ኣብኡ ጥራይ ዘተኮረ እንተሎ ናይ ሱዳን እውን ኣዝዩ ኣገዳሲ እዩ ካብ ናይ ሱዳን ንላዕሊ ግን ዘገድሶም ኣብ ሱዳን ኣፍ ደገ ባሕሪ ብዙሕ ዘገድሶም ኣይኮኑ ዝያዳ ብኣፍ ደገ ባሕሪ ኤርትራ እያ ተገድሶም that's why ናብ ኤርትራ ታርጌት ዝገበረ ዝብልፅግና ሸንኮልል ዝብል ዘሎ ዲቤት ናይ ኣፍ ደገ ባሕሪ ኣብ ፖለቲካዊ ዲቤት ናቶም ከም ዝትሪእዎ ዘለኹም እቲ ፓርቲታት ዝመፅእ ዘሎ ምርጫ ከም ሓደ ሰንትራል ኣጀንዳ እቲ ናይ ኣፍ ደገ ባሕሪ ክኸውን ከም ዘሎ ኩሉ ሰብ ኣብኡ ክዘራረብ ከም ዘሎ ዝገብርዎም ዘሎ it is part of the plan mainstream topic ናቶም ናይ ኣፍ ደገ ባሕሪ ቀንዲ ድማ ናብ ኤርትራ ዘተኮረ ምዃኑ ኣስተውዒልና ክንሪኦ ክንክእል ኣለና ነዚ ድማ መንእሰይ ኤርትራ ጽቡቕ ጌሩ ከሰብሎ ኣለዎ ንመለስ ኣብቲ ናይ ሃገራት ዓረብ ባእሲ on the stage of the Gulf Cooperation Council, the GCC. The UAE had its foreign minister there. The Omanis didn't even show up. And so if you have the UAE, the tip of the spear against Iran on one hand, supported by the US and increasingly Israel, Oman is the other side of the spectrum. And from where I stand, the GCC politically is dead. It's over as an entity that can bring and coordinate the politics of the region together. It might go on and survive as a cultural entity, economic cooperation. እንታይ ይብለኩም ኣሎ GCC ዝበሃል ናይ ሃገራት ኸልጅ ጋልፍ ኮርፖሬሽን ካውንስል ዝበሃል ዝነበረ እዩ ድሕሪ ሕጂ ጥቕሚ ክህልዎ ኣይኮነን እዩ ዝብል ዘሎ ስለምንታይ ኩናት ናይ ኢራን ኤክስፖዝ ገይርዎም እዩ እቲ ናይ ኦፔክ is just one part ካብኡ ዝገደደ ዋላ እቲ GCC ዝበሃል ክፈርስ ከም ዝኽእል ስለምንታይ ዑማን እቲ ኩናት ኣብ ኢራን ዝግበር ዘሎ እስራኤልን ኣሜሪካን ዝገብርዎ ዘሎ እዩ ንዓና ዝምልከት ጉዳይ ኣይኮነን ኢድና ይንሕውሰሉ ናይላ ጠቕላላ ብዛዕባ እዚ ጉዳይ እዚ ኣይትዛረብን እያ ዘላ ጠቕላላ ኣብዚ ናይ ኸልጅ ኣኼባ ድማ ኣይተሳተፈትን ስለዚ ኣብቲ ኩናት እቲ ኢድ ከም ዘይብላን እዚ ጉዳይ እዚ ኣይ ጉዳይኒ ኣነ ካልእ ጉዳይ ኣለኒ ኢላ ተኣልያ ኣላ በቲ ካልእ ኢማራት እቲ ኩናት ክቕፅል ትደልላ ብግልፂ ስለዚ ኢማራትን ዑማንን ድማ መዳወብቲ እየን ዑማን ድማ ምስ ኢራን ነቲ ወሽመጥ ሕርሙዝ ትቆፃፀሩ ሃገር እሳ
ስለዚ ኢራን ተታዊታ ዑማን ክትከስብ ከም ትኽእል ትፈልጥ እያ ኢራን ትገብሮ ዘላ ኩናት ተታዊታ ወፂያት ኣሎ ዑማን ክትከስብ እያ ስለምንታይ ወሽመጥ ሕርሙዝ ኣብ ኢድ ክልቲኦም ክተርፍ እዩ ስለዚ ወላ እኳ ኢራን ዝለዓለ ፅልዋ ክልዋ እንተኾነ ክፋል ናይቲ ፅልዋ ንዑማን ድማ ክኸውን እዩ ስለዚ ዑማን ካብቲ ኩናት እቲ ከይተዋገአት ክትረብሕ ትኽእል ሃገር እያ ሓደ ካልኣይ ስዑድያ ኣብቲ ኩናት እቲ ሓደ ካብቲ ቀንዲ መቀናቐንቶም ዝነበረ ኢማራት ስዑድያ ወላ ሓንቲ ከይገበረ ክጨፍጨፍ ይውዕል ኣሎ ብቁጠባ ድማ ፈኸራን ተህዲድን ዝገብር ዝነበረ ናይ ቢልየንስ ክሳራ ከጋጥሞ ይውዕል ኣሎ ኢመጅናቱ ነቲ ንዓመታት ብዝተፈላለየ መንገዲ ዝሃነፆ ዘይትንከፍ ፍሉይ ዝኾነ ናይ ቢዝነስ ኢንቫይሮንመንት ከምኡ ሴፍ ዝኾነ ናይ ቱሪስት ቦታ ዝበሃል ዝነበረ እቲ ኢሜጅ እቲ ብቬትሮታት ዝተሰርሐ ኢሜጅ ሽዋሕዋሕ እናበለ ይርእይዎ ኣሎ ስዑድያ ድማ ወላ ሓንቲ ከይገበረት ኢራን ትገብረሎ ማለት ስራሕ እዚ ኣብ መንጎ መሐመድ ቢን ሰልማንን መሐመድ ቢን ዛይድን ናይ ኢማራትን ናይ ስዑድያን ዝነበረ ህልኽ ኢራን ባዕላ ትፈትሐላ ንስዑድያ እውን ሃሪማታ ግን ስዑድያ ኣይተተንክፈትን ኣላ ብመንፅር ናይ ኢማራት ክትሪኦ ከለካ ምክንያቱ እቲ ዝተተኮሰልካ ሚሳይል ጥራይ ዘይኮነ ስዑድያ ቢዝነስ ኣዝ ዩዥዋል እዩ ዝቕፅል ዘሎ ወደባታ ብምሉእ ብምብራቕ ዘሎ ባሕርናታ ነዳድናታ ወላ እውን ነዳድናታ ብታንከራት ጌራ ብመራኸብቲ ዘይገበረት ምኻል መንገዲ ትጅልብ ኣላ ትወድቕ ኣላ ዝብልኹም ዘሎ ንስዑድያ ደይመደ ኢሎም እዮም ምክንያቱ ስዑድያ ትረብሕ ከም ዘላ ክንገር ስለ ዘይብሉ ምክንያቱ ስዑድያ ክወድቕ እዮም ዘልይዎ መሐመድ ቢን ሰልማን ኩሉ እቲ ናይ ቪዥን ናይ 2030 ዝበሃልታቱ ብኣሉታ ጥራይ ክትቀስ መን ደልሎ ኢማራት ትደልላ እቲ ቪዥን 2030 ፌይለር ከም ዝኾነ ስዑድያ ዝኾነ ቁም ነገር ከም ዘይብላ ትዕወት ከም ዘይብላ ኩሉ ክሳራታት ገጢምዋ ዝበሃል ዘሎ ደይመደይ ዝበሃል ዘሎ እዩ ስዑድያ ድማ ፈሊጦም ኣለዎ እዚ ስለዚ መሐመድ ቢን ሰልማን እንታይ ገብር ኣሎ መጀመርያ ንድሕሪት ክምለስ ይፍትን ኣሎ ንድሕሪት ማለት ማለት እዩ ቀዳማይ ስዑድያ ናይ እስላማውያን ሃገራት ሰንተር እያ ስለዚ ንእስላም ክሕዞም ኣለኒ ንእስላም ከመይ ሒዞም ኣብ ሃገራቶም ሰላም ንክወርድ ክፅዕር ክኽእል ኣለኒ ስኺልካ እዚ ካልእ ብሸሪዓን ብገለ እንደይኮነ ንሱ ንባዕሉ ሞደርን ሃገር ክሃንፅ ዘሊ ዘሎ ስለዚ ስዑድያ ንእስላም ትኸውን ቦታ ክህልዋ ክኽእል ኣሎ ክብርታት ናይ እስላም ድማ ኣብቲ ቦቱ ክትንከፍ የብሉ ንኣብነት ክበኩም ያነ ኣብ መዲና ገዛ ክትገዛ ይትኽእል ኢኻ ንኣብነት ወላ እኳ ገዛውቲ ክትገዝኡ ትኽእሉ እዮም እንተበሉ ኣብ መዲና ነቲ ቀንዲ መካን መዲናን ሰብ ክገዛ ይክእልን ኢሉ ኣሎ ኢንቨስተራት ክኣትዉ ይኽእሉ እዮም ክኣትዉ ዝኽእሉ እንተኮይኖም ድማ ብሕጊ ናይ ስዑድያ ተቐይዶም ክኾኑሎም እንታይ ማለት እዩ ነቲ ክብርታት ናይ ምስልምና ነቲ ኩነታት ናይ ምስልምና ነቲ ሞደርናይዜሽን ናብ መዲናን መካን ከቕርቦ ይደሊ የለን ኣብ ካልእ ቦታታት ሓደሽቲ ከተማታት ይደሃንፅ ዘሎ ስለዚ ኣብ ካልእ ከተማታት ብፍሉይ ዝኾነ እዚ ሞደርናይዜሽን ክትጥቀምሉ ትኽእሉ ኢኹም እቲ ትራዲሽናል ኮንሰርቫቲቭ ህዝቢ ስዑድያን ህዝቢ እስላምን ክንቀሳቀሰሉ ዝደሊ ቦታታት ግን ክትንከፍ ኣይደልዩን ዘሎ ብኡ መልክዕ ኣስላም መፂኦም ቱሪስትስ ክኾኑሉ ዝኽእሉ ነቲ ቦታታት እቲ ድማ የስፍሖ ኣሎ ንኣብነት ኣብቲ መካ ካብ ሓደ ቦታ ናብ ካልእ ቦታ ናይ ቱሪዝም ቦታታት ኣሎ ንዑ የስፍሖ ኣሎ በቲ ክብርታት ናይ ምስልምና ከምቲ ናይ እስላም ክብርታት ተኸዲንካን ኣገባብ ጌርካን ክትከደሉ ትኽእል መንገዲ እዚ ድማ ትክክለኛ ዝኾነ ኢንቨስትመንት ብምግባር ነቲ ዘለካ ተፈላጥነት ነቲ ዘለካ ክብሪ ዓቂብካ ክትረብሓሉ ክትክእል ኣለካ ዝብል ሞዴል ይጥቀማሉ እቲ ምዕቡል ሞደርናይዜሽን ገፅ ግን ኣብ ካልእ ቦታታት ክገብሮ እዩ ዝፍትን ዘሎ ስለዚ እዚ ንባዕሉ እቲ ቱሪዝም ናቶም ውፅኢታውነት ክህልዎ ይገብረሎ ኢማራት ድማ ኣመና ቁጥዐ ይስምዖም ኣሎ ምክንያቱ ኣብ መወዳእታ መሐመድ ቢን ሰልማን እስትራቴጂ ናቱ ብትክክል ተሰሪዑ ኢማራት እዚ ኩሉ ማእከል ስሕበት ዝነበረት ክጠፊ ናብ ቀይ ባሕር ገፁ ክመፅእ ትስዕበት ስዑድያ እንተተዓዊታ ድማ በንኪ ዕወት እዩ ግብፂ ክዕወት እዩ ኤርትራ ክዕወት እዩ ኣብ ከባቢ ቀይ ባሕሪ ዘለና ድማ ዝያዳ ክንዕወት ኢና ብቱሪዝም ጥራይ ንብለኩም የለና ወላ ብንግዲ መስመር ናይ ንግዲ እቲ ዝዓበየ ወደብ ኣብ ጀበል ዓሊ ናይ ዱባይ ኣይኮነን ክኸውን ዝግብኦ ኣብ ጅዳይ ክኸውን ዝግብኦ ምክንያቱ ቀይሕ ባሕሪ መስመር ናይ ንግዲ ናይ ዓለም ትዝዓበየ ስለዚ ኤርፖርታት ናይ ሰንተር ናይ ቀንዲ ክኸውን ኣቡዳብን ዱባይን ዘይኮነ ክኸውን ዝግባእ ኣብ ስዑድያ ክኸውን ዘሎ ስለምንታይ ስዑድያ ናብ ኣፍሪካ ዝቐረበ እዩ ሓደ ናይ ኬንያ በረራሲ ኣብ ዱባይ ትራንዚት ክገብር ክሳራ እዩ ምክንያቱ ተወሳኺ ሰዓት ከሲርካ ኣለኻ ኣብ ጅዳ እንደ ዝኸውን ነይሩ ግን ወይ እውን ኣብ ሪያድ ክሳብ ኣፍሪካ ዝኸውን ማለት እዩ እምበር ዝያዳ እቲ ናይ ካልእ ኮኔክሽንስ ናብ ቀርኒ ናብ ስዑድያ ገፁ ክመፅእ ከሎ ነተን ቀርኒ ኣፍሪካ ንኣፍሪካ ብዓብዩ ዓቢ መክሰብ ኣለዎ ስለዚ እዚ እቲ ካርታ ንባዕሉ ስለ ዝነግረካ ብዙሕ ነገር ክትገብረሉ ብዙሕ ድራማ ክትገብረሉ ትኽእል ነገር ኣይኮነን ስዑድያ ብፍላይ ናብ ቀይሕ ባሕሪ ክቐርብ ከሎ ናብ ኣፍሪካ ዝቐረበ እዩ ስለዚ ናብ ኣፍሪካ ዝቐረበ ክኸውን ከሎ እንታይ ይፈጥር ናይ ሎጂስቲክስ ኢማጂን ናብ ዱባይ ክትከይድ 1 ሰዓት 2 ሰዓት ተወሳኺ ትኸይድ ኣለኻ ስለዚ እዚ ንስዑድያ ኣድቫንቴጅ ክባይ ናብ ኣፍሪካ ክትቀርብ ከላ ኣፍሪካ ድማ ትዝበፅሕ ህዝቢ ዘለዎ እዩ ኤርትራ ድማ ካብኡ ስለ ንረብሕ ኢና ናይ ስዑድያ ፍሉይ ፋን ኮይነ ይኮንኩን ስዑድያ መጠን ዝቐረበት ኤርትራ ዝለዓለ ረብሓ ኣለዋ
ስለዚህ ስዑድያ ከም ሃገር ደረጃ ክትረብሕ ተጀሚራ ቱሪዝም ብብዝሒ ክመፃ ተጀሚሩ ንግዲ ናይ ስዑድያ ናዕበየ እንድሕር ኸይዱ ወደባት ናይ ስዑድያ ናዕበዩ በዚ ቀይ ባሕር ዘለዎ ናዕበዩ እንድሕር ኸይዶም ኤርትራ ዝበለፀ ዕድል ኣለዋ ካብኡ ንእሽተይ ክፋል ናይቲ ቁጠባ ብምስሓብ ህዝቢ ቁጠባ ናይ ኤርትራ ኣወንታዊ ሓገዝ ክረክብ ይኽእል እዩ ኣወንታዊ ረብሓ ክረክብ ይኽእል እዩ ንብል ኣለና እዚ ከምዚ ኮይኑ ኣብዚኣ ነዚያ እስከስምዑ ምሳክ ነተሓዛ about winners and losers. In geopolitics, when there is a strategic alignment and realignment, there are winners and losers. But let's take a look at each country. Saudi Arabia, from such alignment, it gains security and stable countries across the sea, a stable environment for its vision 2030. So definitely, it's a win for Saudi Arabia. For Eritrea gains definitely alliance and it gains protection. It increases its diplomatic weight for a small country to have actually such weight is actually wonderful. And for Sudan, peace is priority, so it gains allies from its neighbors, Egypt and Eritrea immediately, and then Saudi Arabia. Now the involvement of the United States and the international community being. እንታይ ዝብል ዘሎ ዳኒ ብእንግሊሽ ነዊሕ ቀፂሉ ከስማዓኩም እንታይ ዝብል ዘሎ ዝኾነ ይኹን ኩነታት ከምዚ ሕጂ ዘጋጥም ዘሎ ዊነርስ ኤንድ ሉዘርስ ኣለዎ ሰዓርትን ተሰዓርትን ኣለዎ እንታይ ማለት እዩ እዚ ብሓፈሻ ኣብዚ ጉዳይ እዚ ኤርትራ ተቐዳሚቲ ስዑድያ ብኤርትራ ብዓብዪ ትኸስብ እንዳ ኣብ ድሕሪት ዘምፃ ስዑድያ ካብዚ ሕጂ ዘጋጥም ዘሎ ኩነታት ኢትስ ቢግ ዊነር ምክንያቱ ኩነታት ናይ ቀይ ባሕሪ መሊሱ ስሕበት ንስዑድያ ይፈጥረላ ኣሎ ካብተን ሃገራት ዓረብ ድማ ብዙሓት ዝሃደሙ ናባቶም ይመፁ ኣለዉ ስለዚ እዚ ሓደ ካብቲ ዊነር ናይቲ ስትራቴጂ ክኸውን ዝኽእል እዩ መስመር ናይ ንግዲ ሞር ንቀይ ባሕሪ ክመፅእ ከለውን ንስዑድያ ዘርባሓይ ዋላ እኳ ክሳራ ካብቲ ኩናት ኣለዋ ካልእ ግን ዝያዳ ካብዚ ክረብሕ ዝኽእል ዝነበረ ወይ እውን ክረብሕ ዝኽእል ግብፂ እዩ ግብፂ እውን ካብዚ ኩነታት እዚ ንኣብነት እቲ ናይ በዓል ዱባይ ምሕያል ንግብፂ ብዙሕ ክሳራ የምፅእ ኣሎ ግብፂ እውን ሂዘ ዊነር ግን ሱዳን እውን ሂዘ ዊነር ብዓብዩ ግን ኤርትራ ኢዘ ቢገስት ዊነር ኣብዚ ጉዳይ እዚ ኤርትራ ናይቲ ኩሉ ዝግበር ዝነበረ ፀገማት ብፍላይ ናብ ኤርትራ ኤፌክቲቭሊ ኩናት ክመፅእ ይኽእል ነይሩ ኩናት ክመፅእ እናተዳለወ ከሎ እቲ ኩናት ከምፅእ ዝደሊ ዝነበረ ሓይሊ ስለዘይሰለጦ እናልካ እዚ ኩነታት እዚ ንሪኦ ኣለና ብዓብዩ ቢገስት ሉዘር ኣብዚ ግብፂ እውን ከሳቢት እያ ቢገስት ሉዘር ወይ ዝኸሰረ ግን ኣብይ ኣሕመድ ምዃኑ እዩ ዝነግር ስለዚ ፅብቕቲ ኣናሊሲስ እያ ተንኪዩ ዳኒ ከምዚ ዓይነት ብእንግሊዝ ጂኦፖለቲክስ ንካልኦት ዓለማት ድምፂ ናይ ኤርትራ ደስምዕ ስለዝሰርሕ ዘሎ ንዳንኤል ኤርትሪያ ፈርስት ኣብ ዝብል ቻነሉ ስፖርት ክትገብርዎ ደጊምና ደጋጊምና ንምሕፀን ብዓብዩ ግን እንታይ ኢና ንርኢ ዘለና ወላቲ ስእልን ባዕሉ እቶም ናይ ኤርትራ መሻርክቲ እዮም እዚኣቶም ሱዳን ኣብ ዓውደ ኩናት ድሓን ዝኾነ ውፅኢት ክትረክብ ክኢላ ኣላ ስዑድያ ብርቅት መቀናቅንታ ይዳኸሙላ ኣለዉ ግብፂ ኖ ንስዑድያ ኢማራት ትዳኸመላ ኣላ ኢራን እውን ትዳኸመላ ኣላ እስራኤል እውን ትዳኸመላ ኣላ ንግብፂ ከምኡ እስራኤል ወላ ዝዳኸም ሃገር ተዘይኮነ ዝድጎማ ዘለሎ እንተኾነ ግብፂ ረብሓ ኣለዎ እኳ እንተበልና ብጂኦፖለቲክስ ግን ብቁጠባ ግን ብዙሕ ክሳራ ገጢምዎ ኣሎ ክበሃል ከኣል እዩ ብሓፈሻ እቲ ኩነታት ብዙሕ መድረኻት ሒዙ እዩ ዝኸይድ ዘሎ ንምባል ጥራይ እዩ ነዚ ኣምሲናዮ ዘለና ናው let's continue to ኣብ ጉዳይ ናይ ኤርትራ እንታይ ኣሎ ኣብ ልዕሊ ሉላውነትን ጉት ዘይሕጋውን ተኽተኽን ክብል ተቃውሞ ገሊጹ ኣሎ ተስፋ ኣርኣያ ተወሳኺ ኣለዎ እቲ ሚኒስትሪ ትማሊ 29 ሚያዝያ ብዘውፅኦ መግለፂ እዚ ካብ ኣዲስ ኣበባ ዝስማዕ ዘሎ ትረኻ ሓንቲ ዓባይ ሃገር ኣብ ልዕሊ ሉላውነትን መሬታዊ ሓድነትን ጎረባብቲ ሃገራት መስፍሕፋሕ መሬት ከም ቅቡል ክትወስዶ ትኽእል እያ ካብ ዝብል ጉጉይ መበገሲ ሓሳብ ዝተለዓለ ምዃኑ ኣመልኪቱ እዚ መግለፂ ዝወሃብ ዘሎ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሉላዊ ኣፍ ደገ ባሕሪ ንኢትዮጵያ ጉዳይ ህልውናን ዘይቅልበስ ሃገራዊ ዕላማን ከም ዝኾነ ደጊሙ ድሕሪ ምግላፅ እዩ ሚኒስተር ዜና ኤርትራ የማነ ገብረ መስቀል ኣቐዲሙ እቲ ፖቶምኪን ክብል ዝገልጾ ሰልፊ ብልፅግና ካብ ውሽጣዊ ፀገማቱ ንምህዳም ዘልዕሎ ዘሎ ክብል ኣብ ኤክስ ምላሽ ይብሉ ነይሩ ምራሒ ናይቲ ሰልፊ ከምኡውን ከም በዓል ጀነራል ጻድቃን ዝበሉ ሓንጨ መንጨነት ተደጋጋሚን ተኹታኽ እውን ዝበለየን ምጉት ሉላዊ ኣፍ ደገ ባሕሪ ትንፋስ ክዘርእሉ ይፍትኑ ኣለው ኢሉ ሚኒስትሪ ጉዳያት ወፃኢ ኤርትራ እዚ ሕቶታት ዝለዓለሉ ዘሎ እዋን ምስቲ ኣብ ኢትዮጵያ ዘሎ ህልው ኩነታት ብምትእስሳር እቲ ኣብ ኣዲስ ኣበባ ዘሎ ስርዓት ንህዝቢ ካብቲ ዘጋጥሞ ዘሎ ሕማቕ ምሕደራን እናወስኸ ዝኸይድ ዘሎ ውሽጣዊ ቅልውላዋት ንምጥምዛዝ ህልውናዊ ኣገዳስነትን ፀጥታን ዝብሉ ናይ ፈጠራ ዛዕባታት ከም ናይ ሃገራዊ ስኒት ስልቲ ይጥቀመሉ ኢሉ እቲ መግለፂ ወሲኹ እዚ ፃዕሪ እዚ
ነቲ ተገማሚዕ ዘሎ ውሽጣዊ ፖለቲካዊ ባይታ ንምጥማርን ውሽጣዊ ምስሓሓባት ኢትዮጵያን ኣብ ዞባዊ ቅልውላውን ምስጋርን ዝዓለመ ምዃኑ ይሕብር። ብተወሳኺ እቲ ሚኒስትሪ ንስጉምቲ ዓብዪ ኣሕመድ ምስ ታሪኻዊ ሜላ ቀዳሞ ስርዓታት ኢትዮጵያ ብምትእስሳር እዚ ሜላ እዚ ንናይ ውሽጢ ማሕደራዊ ውጥቀታት ንምሽፋን ግዳማዊ ተዋሳእትን ናይ ጻዕዳ ሓርማዝ ፕሮጀክትታትን ይጥቀሙ ምስ ዝነበሩ ቀዳሞ ስርዓታት ኢትዮጵያ ዝመሳሰል ክብል ወቂሱ ኤርትራኒ ብልጽግና ዝኽተሎ ዘሎ ፖለቲካ ብመንገዲ ሸባይት ዘውፅዎ ጽቡቕ ዝኾነ አርቲክል ኢና ንሰመፀን ኢና ንቐጽል bring about peace in Sudan. And what ended up happening was it ended up being stalled because of the genocide in Gaza. The players that would help in creating the negotiation that was necessary were a lot of the Middle East actors. Yeah, the Emiratis in particular funding the RSF, which is the rebel side. Yeah, and the biggest negotiator at the time to try to bring about peace was the Saudis. And now the Emiratis and the Saudis are not as close as they used to be. So زياتر يوازلهم هلا عمر اللي تبهال أبالنا كونغرسنا أمريكا نقرن أفريقيا بتصبوا تردو سبيا كتخف تديدليا وكتبلاش تديدليا نقرن أفريقيا بتصبوا يتردو إمارات كتر حدد تسألوا أنت اللوزيا نا إمارات إنفلونسرز مرة يم تصرفوها كذا أمريكان اللي عليهم تصرفوها لك كم توم بفوكس اللي هو يبون بتوم دونالد ترامب سيد أم كوين عندها الرأيو مرة يزاد كعه إمارات ما ببسيهم زاد كعه مهنياتو نتجيم صبوك يرات فلتوسه أفكرنا أفريقيا زجبر زلوا إتا كوناتا زنبعتا أمامتا أبيرترا زلوا سدمات ديمقراطس كابت كل زخطلوا قبل الإيرترا كوننا تاوزي كونت أسئلة زلوا سانك دفلها تسألين لان رينا انتهت بالزلا أبقدانا السودان حدا كابت زعبي يتسقم إمارات ألوتاوي أبركتوهم زلوا ديمقراطس نفس الطان تمزيوم قبل الإمارات قدانا قبر بزوح ساقطي قبر كم زلوا بزوح سراح قبر كم زلون توم ريبابليكان يخلق الوخم زلون يزنقر سلازي ندونالد ترامب من البعد بإكزيكتيف باور ناتهم كلا خلولهم يخليقن شجركم أصلا كم زغد ناتهم إمارات ينقرالو سهذا ما انتهت بالله سعوديا أبتك باب سلام نخاتم بزوح تسعر نيرا تسقم جن نا إسرائيل نا إماراتن عنك أستواص أصل زلوا قدنا السودان ما مليسو أمريكا أول تاو يسرح نخيت سرحنا بركتون نخيت جبرن تسقم يفتر كم زليات نقر أموداتا تجربنا بيز خيد تسقم زفتر من مخان الردويو ندعم مسرع نحميت من يحجز خمسة له فلوتيو أنت خونه نعو شمت قيس كان خيتو قدو نا إسرائيل لوبي يدق فاصل زلون إمارات مالتيو نتسأل أين فلت كخلقة نتو أبزور يزلو مهرامي مرسلو but time will tell مسجزية إذا قد دايزي ناب حدا مدام نمتاكوات أحكام زخل مجمعات يدلي Okay. The ability to negotiate with time passing has gotten worse and worse. The death toll keeps increasing. The number of people that are being displaced will continue to increase, and that conflict will probably last a lot longer than it could have if we did not have these constant conflicts that the United States is part and parcel in, because we can no longer be seen as the people who are bringing this peace, this negotiation, because commit genocide. Well, why can't I? And it takes away, I think, our negotiating power. بحفشة نزاسة بزيام أنا كم ناتي مردات أنت زخوف نيرو إيرترايم كل عينة مردات اللهم قدم أنت عينة مرقص نيروا ويقلب زي قدس بستخالة من قدي اتنا إيرترا public diplomacy زين ترغيبة صحفر لهم ياهو بذكرى يخون حجية ده حزب زلغو اتنا إيرترا public diplomacy نزاسة بزيا reach out كجبران تزخل تسم بلن نيرو نزيا كونتاكت وجبران كرهبان تزخل قدم أنت إيرترا بزو سريحات كوني حجيك أنت قاير له تكونتات نا إسرائيل كايدا زفترو جونوسايد زفترو نت ديمقراطس نبي حكي مغاقيل وزلو اتن إسرائيل زخونن أكال دما إسرائيل أب كباب عالم تجبرو زلا بمولي ريولو نابنت نزيا عن سوماليا أب قدانا سوماليا إسرائيل تتكبر كم زلا إمارات كم تكبر زلا ريوم الله إيرترا دما أب قدانا سوماليا تامر جز خمسة لا تفلت يا إيرترا سوماليا حدنا تانا قطعكب اتحجز حجر سا إيرترا مخانة فلتيم سلزي اتقدم زنبرة بلاي بوك كالك خون غلي جيجن تغيروا سلزلو نزاسة بزيا كونتاكت مقبار أزيد اسم بلناني ولا كتناي قدم تاريخ قديف كا كان بحدش إيرترا إنجيج كتقبر مزياتهم أزيا قداسي نغطس كالا أبزي زبحال زلون كريكم سكزيا سمعوها حجي
ስለምንታይ ኣብዚ ግዜ እዚ አቡ ሃሽም ኤርትራ ኣሜሪካ ነዚ ዓይነት ስጉምቲ ክትወስድ ትግደድ ዘላስ ስለምንታይ እዩ እዚኣ ኢንፋክት እታ ኣገዳሲት ሕቶን እታ መእተዊት ናይዚ ጉዳይ እያ ክበሃል ከኣል እዚኣ ስለምንታይ ኣብዚ ግዜ ዝበልካያ ትሕዝቶ ይኮነን ሕጂ ማለት ቅድሚ ሕጂ ናብ ተቐዳማይ ዙርያ ዝነበረሉ ግዜ ፕሬዚደንት ትራምፕ ምስ ኤርትራ ዝምድና ናይ ምሕያሽ ምስ መንግስቲ ናይ ኤርትራ ዝምድና ናይ ምሕያሽ ስጉምቲ ናይ ምውሳድ ኣንፈት ሒዞም ዝነበረ ይዝከር እዩ ትራምፕ ኩሉ ግዜ ካብቲ ናይ ባይደንን ናይ ካልኦት ናይ ፕሬዚደንት ማሕደርትን ፍሉይ ክኸውን እዩ ዝደሊ ኩሉ ግዜ ኣብ ኣቀራርቡ ይኹን ኣብ ፖሊሲታቱ ኣብቲ ሕመረት ናይቲ ዕብለላን ናይ ካልእን ንጎኒ ገዲፍካ ማለት እዩ ብሓፈሹ ንሱ ዝፍለጠሉ ሓደ ፖሊሲ ክህሉ እዩ ዝደሊ ኩሉ ግዜ ማለት እዩ ስለዚ ምዝ ተኣሳሲሩ ዝመፅእ ሓድሽ ነገር ኣይኮነን ብፍላይ ከዓ ናይ መምሕዳር ናይ ፕሬዚደንት ትራምፕ ምስ ኤርትራ ፅቡቅ ዝምድና ንክገብር ምፍታኑ ብዙሕ ዘደንፁ ነገር ኣይኮነን ማለት እዩ ተኻልኣይ ከዓ ቀንዲ ምስ ኤርትራ ፀገም ዝነበሮ ምሕደራ ናይ ኣሜሪካ እቲ ናይ ዲሞክራትስ ምሕደራ እዩ እቲ ናይ ዲሞክራትስ ከዓ እቲ ፀገም ምስቲ ናይ ባድመ ውግእ ምስ ኢትዮጵያ ዝተኣሳሰረ እዩ ነይሩ መብዛሕትኡ ኣብኡ እንታይ ነይሩ ኣብቲ መጀመርያ እቲ ውግእ ንኸይለዓል ብዙሕ ፃዕርታት ብኣሜሪካን ብሩዋንዳን ዝተጀመረ ኢኒሽቲቭ ነይሩ እሱ ከይተዓወተ ተሪፉ ድሓር ኣሜሪካ ኣብቲ ናይ ኣልጀርስ ስምምዕ ከዓ ከም ሓንቲ ካብተን መውሓስቲ ተባሂለን ዝፍለጣ ሓይሊ ሓንቲ ነይራ ማለት እዩ ሕጂ እቲ ናይ ኣልጀርስ ስምምዕ ተገይሩ ተኽሲ ጠጠው ምባል ተገይሩ ድሓር ናብ ፍርዲ ቤት ተኸይዱ ፍርዲ ከዓ ምስ ተወሰነ ብዛዕባ እቲ ዶባት ናይ ኤርትራን ኢትዮጵያን ኢትዮጵያ ሓንጊዳ ነይራ መንግስቲ ናይ ኢትዮጵያ ሓንጊዱ ክሳብ ዛ ናይ 2018 እቲ እማሜ ናይ ቤት ፍርዲ ሓንሳብ ተቐቢልና ይብሎ ሓንሳብ ኣይተቐበልናያን ይብሎ ሓንሳብ ዳግመ ተሪፉ ማለት እዩ ኣብዚ ኣሜሪካ ወላ ሓንቲ ስጉምቲ ክትወስድ ኣይተረኣየትን እንትርፎ ዝምድናን ፀግዓን ምስ ኢትዮጵያ ከም ዝኾነ ከተርኢ ፀኒሓ ማለት እዩ እዚ ነቲ ኣብ ኤርትራ ዘሎ ስርዓት ከቆጥዖን ከሕርዮን ጀሚሩ ማለት እዩ በዚ ከዓ ምክንያት ተበላሽት ርክባት ብፍላይ ከዓ ምስ ነፍሴር መለስ ዜናዊ ፅቡቅ ርክባት ሃገራት ብምኽንዩ ይኹን ብዘይ ምኽንዩ ተበላሽት ዝፀንሐ ርክባት ክዕሪ ክፍትን ክትሪኦ ንቡር እዩ ክበሃል ይከኣል ግን ታሳልሰይትን ኣገዳሲት ነጥቢ ግን ምዝ ሕጂ ዝኸይድ ዘሎ ጂኦፖለቲካዊ ቅልውላው ምስ ናይ ኢራን እዚ እቲ ታይሚንግ ናቱ ምዚ ዝተኣሳሰር ዝብል ግምት ኣለና ኣነ እሱ ከዓ እንታይ እዩ ኣብዚ እዋን እዚ ንዝሓለፈ ወርሒ ከምዚ ክንሰምዖ ዝፀናሕና እታ ናይ መፃቦ ናይ ሕርሙዝ ኣሜሪካውያን ዝገበሩ ገይሮም ብዲፕሎማሲ ብተህዲድ ብኻልእን ክፈትሕዋ ነዛ ሕርሙዝ መናሃርያ ናይ ንግድን ናይ ሓይሊ ምንጭ ናይ ማለት ነዳድን ካልእን ዝኾነት ክፈትሕዋ መራኽብ ከም ድላይን ክኣትዋን ክወፃን ክፍትኑ ፀኒሖም ማለት እዩ ክሳብ ሕጂ ከይተዓወቱ ፀኒሖም ክሳብ ሕጂ ዛ ኢንተርቪው ንገብረላ ዘለና ግዜ ኢራናውያን እታ ሕርሙዝ ትበሃል ማሕንቆ ልክዕ ከም ማሕንቆ ሒዞም ከም ሓንቲ ናይቲ ኩናት ስትራቴጂ ገይሮም ይጥቀሙሉ ኣለዉ ማለት እዩ ንኣብነት ብኣሜሪካ ሕጂ ብሓይሊ ኣየርን ብካልእን ዓብሊላቶን ከም ትሪእዎ ዘለኹም እዚ ኣብ ወሽመጥ ሕርሙዝ ኣጋጢምዎም ዘሎ ካልኣይ ግዜ ኣብዚ ቦታ እዚ እውን ክድገም ስለዝኽእል ካብ ብሕጂ መፍትሒ ክገብሩ ኣለዎም ምስተን ጎረባብቲ ሃገራት ድማ ፅቡቅ ዝምድና ምስ ኤርትራ ድማ ብዘይ ወዓል ሕደር ዝምድና ክንገብር ኣለና ካብ ዝብል መደምደምታ ዝመፀ እዩ ዝብሉ ኣለዉ ኤርትራ እውን ኣይሓመቐትን ነቲ ዘሎ ዕድል ክጥቀመሉ እያ ትፍትን ዘላ ነቐፌታ ብምንጻግ ምስ ኣሜሪካ ክህሉ ንዝኽእል ዝምድና ተኸላኺሉ ኣብ ዋሽንግተን ዲሲ ዝርከብ ኤምባሲ ኤርትራ ኣብ መንጎ ኤርትራን ኣሜሪካን ክህሉ ብዛዕባ ዝኽእል ምሕዳስ ዲፕሎማስያዊ ርክብ ዝቐርቡ ዘለዉ ነቐፌታታት ብምንጻግ እዚ ኣሰንባዲ ትርጉማትን ብወከልቲ ሎቢ ዝተዳለወ ወፍርታትን ንዕድላት ዳግመ ርክብ ንምዕንቃፍ ዝዓለመ ክብል ገሊፅዎ እቲ ኤምባሲ ብሰሉስ ኣብ ዘውፅኦ መግለፂ ጋዜጣ ዘ ዎል ስትሪት ጆርናል ብዛዕባ ክለዓል ዝኽእል ማዕቀባትን ፃዕርታት ንቡር ዝምድናን ኣመልኪቱ ኣብ ዘውፅኦ ፀብጻብ ስዒቡ ዝቐርቡ ዘለዉ ርእቶታት ነቲ ንሃናፅ ርክብ ዝተፈጥረ እዋናዊ ዕድል ንምፍራስ ዝዓለሙ ትረኻታት ዘስፋሕፍሑ እዮም ክብል ኤምባሲ ኤርትራ ብትሪ ተቃውሞ ኣስሚዑ እዚ መግለፂ ዝወፅእ ዘሎ ምምሕዳር ዶናልድ ትራምፕ ኣብ ገማግም ቀይሕ ባሕሪ ዘሎ ስትራቴጂካዊ ረብሓታትን እናወሰኸ ዝኸይድ ዘሎ ዞባዊ ውጥረታት ኦልራይት ንቐፅል በላብቶም ጎረቤት ተስፋ አደርጋለሁ እንደዛ እንደማትል
አለቀ በቃ እዚህ ጋር የጦርነቱ ጀማሪ ማን ነው የሚለው ጋር አለቀ ማለት ነው የፕሪቶሪያ ስምምነትን ጥሰዋል ማን ነው የፕሪቶሪያ ስምምነትን የጣሰው ለሚለው የፕሪቶሪያ ስምምነት ላይ የሀገሪቱን ህግ እናከብራለን ህገ መንግስቱን እናከብራለን ይላል የውጭ ግንኙነት ክልሎች ማድረግ አይችሉም ከምትሪ ወዘለኹም ጫው የም ጀሚሮም ዘለው خلاص ዑል ፕሪቶሪያ ፈሪሲዩ ኣብ ካልእ ዝግበር ዘሎ ጽምዶ ገለመለ ናበልካ ማዓት ኮለል እዩ ዘሎ ግን ናብ ተጋሩ እስከንስጋር ተጋሩ ከንታይ ይብልለው ነዚ ኩነታት በኸመይ ይሪዮ ኣሎ በዚያ እስከንጀምር አይ ቲንክ ተጋሩ ዘለዎም አካይዳውን አገዳሲ ኣብዚ ያስምዑዋ እሱም ዝተወሰነ ውሳኔ ትክክለኛን ወሰነኒ ቤት ምክርን አይመለስ ኢልኩም ዘወሰንኩም ትክክለኛ ውሳኔት ንምንያን ንደልያን ዝነበረት ውሳነ እያ ኣብዚ ውሳነና ንብል ካብኡ ውሳኔና استقبل ምዃኑ ብጣዕሚ ኣነ በኩል ደስ ይልኒ እዩ ስለዚ ንሕና ፀጊምና ዘሎ ባንዳታት እዮም ተጋሩን ንኣመናዮም ዓበይቲ መራሒና ንኣመናዮም ኩሉ ግዜ ባንዳታት ኮይኖም ንዓና ሕቂቆምና እዮም ብጣዕሚ ንድሕሪት መሊሶምና እዮም ካንቆም ድማ ሕወሓት ምባል እኳ የፀግም እንዲ ቶም ሕዝ ዘለዎ ጉጅለ ማለት እዩ መን እዩ ዋና ፀላኢኹም ተተባሂሎም ልዕሊ ሻዕብያ ፀላእ ዝገብርዎ የለን እዚ ድማ ኣብ ካድረና ኣነ ተጋዳሊት ኣይኮንኩን ሒዘዮ ዝመፀኹ ካልኣይ ከዓ ኣፍታ ናይ ጦርነት ስለ ዝረኽቦ እዩ እዚ ድማ ኣብቲ ካድረ ሰሪፁ እዩ ኣብቲ ህዝቢ ሰሪፁ እዩ ዋና ፀላኢኹም መን እዩ ተተባሂሉ ሻዕብያ እዩ ሻዕብያ እውን ብተመሳሳሊ ዋን ፀላኢኻ መን እዩ ብዓለም ደረጃ እውን ፀላኢኻ መን እዩ ተተባሂሉ ወያነ እዩ ሻዕብያ እውን ኣብ ህዝቡ ኣብ ሰራዊት ካብዚ እንታይ ትርእዩ ኣለኹም እቲ ቀደም ዝነበረ እዩ ኣብቲ ፀልእ ክነብር ዝደሊ ሓይሊ ክሳዕ ክንደይ ነቲ ፀልእ ደጊሙ ንምምፃእ ይፅዕር ከም ዘሎ ተስተውዕሉ ዘለኹም ኣምሹር መብዛሕትኡ ኤርትራዊ ኣስተውዒሉሉ ኣሎ እቲ ፀልእ ናይ ቀደም ንክምለስ ለይትን መዓልትን እያ ህርዲክ ትብል ዘላ እዚኣ ይኹን ቶም ካልኦት ኩሎም ምስ ብልፅግና ሰፊሮም ዘለው ስለዚ ኣብ ፀልእ ክነብር እቲ ፀልእ ናይ ክልቲኡ ህዝብታት ክሳዕ ክንደይ ኣብ 4 ኪሎ ከም ኣካል ናይቲ ፖለቲካ ከም ዝቁፀር ኢና ንርኢ ዘለና ሓመድ ነሳኣኩም ከዓ ተባሂሎም ኣለው ነቲ ፀወታ ኩሉ ሰብ ፈሊጥዎ ስለ ዘሎ ኣብዚ እዋን እዚ ከምኡ ዝበሃል የለን ንሕና ብፅምዶ ጌርና ኢና ዕላማታትና ከነሳልጥ ንፍትን ብልፅግና ድማ ናብቲ ወሲድዎ ዘሎ እቲ ህወሓት ድማ ናብቲ ቀደም ወሲድዎ ዘሎ ስጉምቲ ናይ ቀደም ዝነበሮም ኩነታት ናብ ገጾም እዮም ዝኸዱ ዘለው እዚኣ እስከስምዕዋ እዛ ሰግመንት ናይ ፕሬዚደንት ኢሳያስ ኣዘስቲ መራሕቲ ናይ ወያነ እውን ተፀቢዮም ክትብል ኣይትኽእል ኢና ብቐንዱ ነቲ ኩነታት ምትሕልላኽን ምዝራግን ጠንቂ ዝኾነ ናይ ደገ ፀቕጢ እዩ ዝተፈላለዩ ፀቕጥታት እዮም ፀቕጢ ሰብ ከከም ባህርያቱ ክፃወሮን ዘይፃወሮን ክትዓፃፀፍ ይኽእል እየ ክጠቃዎ ይኽእል እየ ከብል ይኽእል እየ ዝብል ዝገብሮ ጌጋታት እውን ቀሊል ነገር ኣይኮነን ብዝኾነ ካልኣይ ዕንደራ እንታይ እዩ እዚ ካብ ተረኽበ ካብ መቐለ ካብ ወፁ ንኣዲስ ኣበባ ምኻድ እዩ ዕንደራ ምርጫ ተዛዓብለለ ዝነበረ ውሽጢ እቲ መሪሕነት ብሓፈሻ እቲ ኩነታት ዝካየድ ዝነበረ ብመራሕቲ ናይ ተጋሩ ጥራይ ደይኮነሲ ብካልእ መንገዲ ብዙሕ ፀቕጢ ይግበረሎም ከም ዝነበረ እዩ ዝገልፅ ዘሎ ኣብዚ ጉዳይ እዚ ስለዚ እቲ መረዳእታ ፅምዶ እውን ካብዚ ዝመፅእ ኩሉ እቲ ዝግበር ዝነበረ መራሕቲ ናይ ተጋሩ ጥራይ ዝገብርዎ ዘይኮኑስ ኪኑ ዝኸደ ንዓታቶም ደፊኡ ኣጀንዱ ክገብር ዝፍትን ዝነበረ ሓይሊ ከም ዝነበረ ንዑ ተተረዲኻ እቲ ዝግበር ዝነበረ ፀላኢ ብድሕሪ መጋረጃ ኣብ ዝንብርካ ከሉ ምስቲ ኣብ ጎረቤትካ ዘሎ ፅምዶ ምግባር ክሳዕ ክንዱ ብርቂ ነገር ክኸውን ኣይክእልን እዩ ስለዚ እዛ ሰግመንት እዚኣ እውን ገለ ክፋል ናይቲ ሕጂ ዝግበር ዘሎ ፅምዶ ካበይ ዝተበገሰ ምዃኑ መረዳእታ ትበና ነገር ስለ ዝኾነት እየ ደምፃልኩም ዘሎ ካብኡ ቀፂልና እዚኣ ሶሪ ነዚኣ ከርየኩም ደልየፅን እቲ ኩነታት ዘሎ ንእሽተይ ኣብሲልና ክንሰግሮ ወረደ ስልጣኑ ከረክብ ከም ዝግባእ ኣፍሊፁ ፕረዚደንት ግዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ሰላማውን ዲሞክራሲያውን ርክክብ ዘይፍፅም እንተደኣ ኮይኑ ስሕተት ከም ዝኸውን ኣፈኛ ሕወሓት ንቢቢሲ ተዛሪቡ ኣፈኛ ህዝባውያን ሓርነት ትግራይ ኣይተ ሚካኤል ኣስገዶም ግዜያዊ ምምሕዳር ትግራይ ይፈርስ ብምህላው ምስ መንግስቲ ፌደራል ዘራኽብ ገመድ ከም ዝተበተኸ ገሊጹ ኣሎ እቲ ኣፈኛ ምስ ቢቢሲ ኣብ ዘካየዶ ቃለ መሕትት
يغني هلاي مستاني خلطات جنرال تاجس ناي مقابل ثلاثة سلطان زمان مس مخال تتحايزو نحن كم ميديا برخات almost كلتا مدرخاتنا دارنا يعني سو كرسنا حلف حدا خلطات زي بس حلو ስለዚህ ኣብ ትግራይ ንኩሉ ዝሓቁፍ መንግስቲና መታሽ ዘለና ነበር ቲ ዝነበረ ተቀቢልና ከደብልና ዝብል شوت ولا سيز ولا به صحف حقف يزبي قريبو هذا حساب يسو ስለዚህ ተሐሳብ ንሱ መድረክ ዳኒና ተፈላለየ حسابات اللي ተተንሕቱታትን ከይውሉ ጌርና ማለት እዩ ቀጽሉ ትግይ ህወሓት ተታሒዙ ዘሎ መንግስቲ ይመለስ ትነባር መንግስቲ ይመለስ ዝብል ብጉልፋ ይጥላው ከላይ حساب ይዚ ዘይንጉምቶም ሰባት ግን ንጉምቶም ከዓይና ንፈጦም ኢና ዕብዮምና نحن قاعدين يومنا سلادي كالقدم حيدهم كابنا يترك مفراسة بحفشا كم تري وزلهم ناي تግራይ ፖለቲካ አቡሽ ትግራይ ናጽ ሪየ ይኸይድ ከም ዘሎን ትፍልልያት ናቶምን ተኻልን ናታሊየ እቲ ኣብ ናብ ምስብልጽግና ሰፊሩ ዘሎ ግን መመሊሱ ናብርትዕን ሽግር ንኽገብርና ተዳለወን ይኸይድ ከም ዘሎ ኢና ንርኢ ዘለና ኣብ መወዳእታ ኣብዚ ሕጂ ዘለና ይዋን እቲ ወዲ ወረደ ማዓስ ስልጣኑ ይገድፍ ገበረሉ ሓበሬታ ماسك أبتا كرسي الله واحد كماس نتسلطان يركبو بلصقنا انتاي غبر ملسي يغبر زغو دايزي اكراخرن اغداسن يكون اتوم نني ايرتراك توتقلوم زلي زنبرو كم بحال زياتون تريوم زلهم دما ماي عميقوم نيرتراك نوررنا زبلو زنبرو تريفلومي سرعتهم كي فرسلوم نغهم شتن صلوت مغباريم زركبو زلو كابز قتيلنا اسكر زي نسمع حنت نغر كريكم يتي زازرباس كسمعوا عبد قربلو حزب ኤርትራ ድልየቱ ከይተሓተ ናብ መሰሉ ዘለዎ ስልጣን ከይተረጋገጸሉ ኣብ ሕቡራት ሃገራት ንገዛርእሱ ኣገዳሲ መርገጽ ዝነበሮም ከም ሶቪየትን ካልኦት መንግስታትን ንመሰል ህዝቢ ኤርትራ ደው ኢሎም ኣብ ዝነበሩሉ እዋን ናይቲ እዋን እቲ ተዓዊቶም ዝመጹ ሓይልታት ንናታቶም ስትራቴጂያዊ ረብሓታት የገልግል ይብዝበልዎ ግምታት ናይ ህዝቢ ኤርትራ መሰል ረጊጾም ናይ ህዝቢ ኤርትራ ድልየት ከይተሓተ ናታቶም ዕላማታት ዘገልግል ኣብዚ ሃገር ዚ ተመስረተ ንግስነት ንኤርትራ ከም ህያብ ኣቅሪቦም ንጉዳይ ህዝቢ ኤርትራ ክሒዶም ወይ ንመሰል ህዝቢ ኤርትራ ክሒዶም ነዚ ሕጂ እንዛረበሉ ዘለና ነዊሕ ዓመታት ዝኸደ ኩናት ዘምፁ ምዃኖውን ሓደ ካብቲ መሰረታዊ ጠንቅታት ናይዚ ግጭት እዚ ምዃኑ ክርሳዕ ይግባእ ኣብዚ ምናልባት ንታሪክ ደጊመ ከረጋግጾ ዝደሊ ጉዳይና ረጊጾም መሰልና ጥሒሶም ኣብ ከምዚ ዝኣመሰለ ኩነታት ከእትውና ዘገደዱ ሓይልታት ናይዚ ዝሓለፈ ዓሰርተታት ዓመታት ነዊሕ ኩናትን ክሳርኡን ሓላፍነት ተሓተቲ ምዃኖም ከረጋግጽ ፈቱ ምክንያቱ ብተደጋጋሚ እዞም ዝሓለፉ ስርዓታት ናይ ኢትዮጵያ ሃይለ ስላሴን ደርግን ጥራይ ተባሂሉ ስለዝረብ ናይዚ ኩናት ዝጠንቂ ካብ ዝኾኑ ቀንዲ ሓይልታት እዞም ዝጠቀስክዎም ናይ ግዳም ሓይልታት ምዃኖም ክረጋገጽ ዝግብኦ ሓቂ ናይ ሃይለ ስላሴን ናይ ደርግን ስርዓት ኣብ ልዕሊ ህዝቢ ኤርትራ ዝፈጸሙ በደል እንተልዩ ብፍቃድን ብምትብባዕን ናይዞም ሓይልታት እዚኣቶም ምዃኖም ክርሳዕ ይግባእ ግጭት ናይ ኤርትራን ኢትዮጵያን ኣብ መንጎ ኤርትራን ኢትዮጵያን ዝተፈጥረ ግጭት ዘይኮነ ናይ ህዝቢ ኤርትራ መሰል ንርእሰ ውሳኔ ኣብ ቅድሚ ፍትሕን ኣብ ቅድሚ ማሕበረሰብ ዓለምን ምዃኑን ክርሳዕ ይግባእ ኣብዚ ዝሓለፈ 40 ዓመታት ን10 ዓመታት ህዝቢ ኤርትራ ብዘይ ድልየቱ ኣብ ፌደራላዊ ቀይዲ ተቋሪኑ ኣብ ዝነበረሉ እዋን ኣብ ቤት ማእሰርትን እናተጨፍጨፈ ኣብ መጋባያታትን ኣብ ጽርግያታትን እናወረደ ንዓለም ማሕበረሰብ ልኡኻቱ እናሰደደ ኣብየት ኣብ ዝበለሉ እዋን ዝሰምዖ ሓይሊ ስለዘይረኸበ ኣብ መወዳእቱ እውን እቲ ብሓይሊ ዝተገደደ ናይ ፌደራል ቀይ زي أذربيجان نتصرت زخونة يا أب تسعن حدا استجبرها بعد سابا كونفرنسيو مسر سو سنة نهز بيرترا ساكن داي نصور كم زنبرة بنصور من قد عميت ونيرو this is كم تاريخ كم زجيرهم دوكمنت جيرهم مو على السوشيال ميديا كقربوا مقالم دماء أزيو كبر لني كابوكات سيلنا أسكن زيان اسمع أنا يدرجة أنا من أراد نازي معكني كابتر أنا لعل حسبه سبوس أسوقي من هذا مالتي بعدي إرتفاع في نايس أمره حجي أي هذا حدث عمد مسيء رسول خاله ناب نورسي كابتر جرمنا ولا تحسبون ديت قمتنا بركاب الحرفية مونجو
ምስ ትግራይ ምስ ወያነ ተገብረ ክምስ ኣብ ርሲት ናይ ሰላም መገዲ ድኸረ ዘሎ መገዲ ክንሪኦ ከለና ሕጂ ከዓ ናይ ዛሎ መዓልቲ ርስና እውን መቐፀልቲ ይኸውን ዘሎ ስለዚ ኔክስት ከመይ ይኸይድ ኣሎ ብጣዕሚ ፅቡቅ ይመልእ ኣለና ምክንያቱ ከምዚ እዩ ናይ ዝተረፈ ነገራት እውን ኣሎ ናይ ቦታ ናይ እሱራት ክንብል ንኽእል ናይ ገለ ትኽእል ግን ኣንፎቱ ናብኡ በፂሑ ይኸይድ ኣሎ ኣብ ርእሲኻ ወስኽ ከብለላ ርእስቲ ኸዳ ከይክፍዓልካ እምበር ምስኡ ከዓ ብሓንሳብ እውን ኮይና ናብቲ ናይ ውህደት ኤርትራውያን እዚ ኔክስት ድብልሲ ውህደት ከድልየና ኢና ንሕልና ኤርትራውያን ክበሃል ከሎ ኣብኡ ኩሉ ሰብ ኣብዚ ናይ ፅምዶ ኹን ኣብ ናይ ካልእ ምትሕብባር ኹን ገለ ናይ ብሓቂ ፅቡቅ ዝኾነ ኢንተርቪው እዩ ከድኩም ስምዕዎ እዚኣ እውን ኣካል ናይቲ ዝግበር ዘሎ ፅምዶን መቐፀልታ ናይቲ ፅምዶ ንሪኦ ዘለና ኣብ ሱዳን ዝተኻየደ ዳርጋ ንብልፅግና ዘዕበደት ፅምዶ ናይ ሱዳን ብጣዕሚ እያ ሰንቢዳቶምን ድሂላቶምን ዘላ ስለዚ እቲ ፅምዶ ሕጂ ድማ ምስ ኣሜሪካ ኣብ እቲ ፅምዶና ምስ ኣሜሪካ ምስ ኮነ ድማ ናብ ኣሜሪካ ገፁ ምስ ሰገረ ድማ ጨርቆም ክድርብዩ ደልዮም ኣለዉ ስለዚ እዚ ጉዳይ ናይ ኮነን ኤርትራ መንገዳ ሒዛ ጥራይ ክትቅፅል ኣለዋ ተስፋ ንገብር ድማ ብምሉእ እቲ ኩነታት ኣብቲ ንደልዮ ኣብፅሒና ሰላምን ርግኣትን ኣከባቢና እቲ ህዝቢ ብምሉእ ሰላም ክነብረሉ ዝኽእል ኤርትራ ድማ ብዘይድሌታን ዘይግባኣን ኣብ ልዕልያ ዝወርድ ዝነበረ ፀገማት ተሰጊሩ ምስ ኣሜሪካ ብዙሕ ኣብ ልዕልያና ሕማቕን ተንኮልን ዝገበረት ይኣክል ተባሂሉ ናብ ፅቡቅ ደረጃ ክንሰግረሉ ንኽእል መድረክ ንክፍጠርን ነዚ ተበጊሱ ዘሎ ድማ ናብ ዓወት በፂሑ ክንሪኦ ተስፋ ናይ ዝበፅሐ ኤርትራዊ እሞ ኣንሕና ድማ ነዚ ጉዳይ እዚ ከይደቀስና ክንሰርሓሉ ኩሉ ሰብ ድማ በብግድዩ ናብ ፅቡቅ ገፁ ንክኸይድ ተኽፅሊ ዝኽእል ልዕሊ ፀሎት የለን ደዓን ፀሎትን ልዕሊ ኩሉ እዩ ንዑ እናቐፀልና ክንከይድ እቶም ክፅዕፍ ንኽእልን ክንሰርሕ ንኽእልን ኣብ ኩሉ ዝከኣለና ክንገብር ድማ ተስፋ ንገብር ናይ ሎማ ርእስቲ ኣብዚ ኩርዲ ክፍትነ ላይክ ምግባር ሸር ምግባር ርእቶኹምን ሓሳብኩምን ከም ወትሩ እናበልና እዚኣ ብልእሲ ደርፊ ቃልስና ኣልካም ብዕዞታ ደዲህናዮ ከድና ኮንዚ ወራራቶ ብትብዓት መኪትና ንኹም ረሓፃውን ሓመድ ቀየርና ጀምር ቃልሲ ኤርትራዊ ዛዓት ልዕሊ ኩሉ ሴራ ሓድነት ጀምር ገድሊ ኤርትራዊ ሓቦ ልዕሊ ኩሉ ሴሩ ዓደቦ ካብ ቪድዮ ሚዛኑ ኤርትራውነትና ሓገዝ ኣልቦ ቃልሲ ሳዚምና ባዕልና ጎብሩ ናይ ጠላቲ ድግስ ኣብ ዶባትና ስዕረት ተኪኢሉ ሆይ ዘመትና ወለ ሰራዊቱ ወሎ በንብረቱ